ራባ ነቒሑ ዝጸባበዮ ንጎይትኡ። እዚ ክርስትያን እዚ ክወስዶ እግዚኣብሔር ኣሕዋተይ፣ ሃሌሉያ። ምንጣቕ ክኾን ከሎ እቲ ዝተዳለወ፣ እቲ በቃ ክዳኑ ብደም እቲ ገንሸል ሓጺቡ ዘጻዕደወ፣ ራባ ጋንታ ሌቦሼካ እተዳልዩ በቃ፣ ሃሌሉያ። ኣሕዋተይ፣ እዚ ነገር እዚ ንልብና ይኽበዶ ኣሕዋተይ። እዚ ነገር እዚ ንልብና ይኽበዶ ህዝቢ ኣምላኽ፣ ሃሌሉያ። ላባጋ ቶሎቦሻ፣ ኣንታ ሕያዋይ እሙን ባርያይ፣ ናብቲ ጎይታኻ ዘዳለወልካ በሃል። ዋው፣ ሃሌሉያ። ላቦሼካታ ላባጋንታ፣ ህዝቢ ኣምላኽ፣ ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ቶም ንኽእል እስከ ተንሲእና ንጸሊ ህዝቢ ኣምላኽ፣ ሃሌሉያ። መወዳእትኡ ኩሉ ቀሪቡ እዩ። ርእስኹም ግትኡ ንጸሎት ንቕሑ ኢሉና ህዝቢ ኣምላኽ፣ ሃሌሉያ። ራባሻካ ሎሚ ከመይ ኣሎ ናይ ጸሎት ህይወተይ? ናይ ቃል ህይወተይ ከመይ ኣሎ ህዝቢ ኣምላኽ? ከምኡ ኢልና ንዛረብ፣ ሃሌሉያ። ጎይታ ናይ ጸሎት ህይወተይ በኢየሱስ ክርስቶስ ብጽሓዮ በሎ፣ ሃሌሉያ። መሰዊእታተይ ይተሓደስ፣ ቅንዓተይ ይተሓደስ በሎ ህዝቢ ኣምላኽ፣ ሃሌሉያ። ናይ ትንሳኤ ሓይሊ ሎማዓንቲ ይደሊ ኣለኹ ጎይታ በልዎ፣ ሃሌሉያ። ምትንሳእ ይኹን ኣብ ህይወተይ፣ ሃሌሉያ። ቅንዓተይ፣ ጽምኣተይ፣ ጸጋታተይ ምብርባር ይኹን በሉ ህዝቢ ኣምላኽ፣ ሃሌሉያ። ምንቕቓሕ ይኹን ኣብ ህይወተይ ኢልኩም ጸልዩ ህዝቢ ኣምላኽ፣ ሃሌሉያ። ላባጋንት ሆሎቦሽ ኤሌቤጋንታ ሌቤጋንት ያላቦሽ ኤሌቤጋንታ ላቦሽ ኤሌቤጋንታ። ምንቕቓሕ ይኹን ኣብ ህይወተይ ጎይታ፣ ንመንፈሰይ ኣንቅሓዮ እግዚኣብሔር። ላባጋንት ሆሎቦሽ ኤሌቤጋንታ ላባጋንታ ደድሕሪ ንብረት ኣምላኽ፣ ሃሌሉያ። ላባ ሎማዓንቲ ንመለስ ናብ እግዚኣብሔር። ሎሚ እምለስ ኣለኹ ናባኻ ጎይታ በልዎ፣ ሃሌሉያ። እምለስ ኣለኹ፣ ዘዳኸመኒ ነገር በቃ ገድፎ ኣለኹ፣ ሃሌሉያ። ካባኻ ዝፈለየኒ ነገር፣ ሃሌሉያ። ሓልዮት ሓዳር፣ ፍትወት ዓለም፣ ፍትወት እዛ ንብረት ዓለም እዚኣ በቃ፣ ሃሌሉያ። ካብ ልበይ ኣውፅኣዮ ንበሉ ኣሕዋተይ፣ ሃሌሉያ። ጸጋይ ዝበልዕ፣ ሓይለይ ዝበልዕ፣ ቅንኣተይ ዝበልዕ፣ ሃሌሉያ። ሎማዓንቲ ካብኡ በቃ ኣናግፈኒ ጎይታ በልዎ። ኣናግፈኒ ጎይታ፣ ኣይደልዮን እየ፣ ኣዳኺምኒ እዩ። ኣዳኺምኒ እግዚኣብሔር ኣምላኸይ፣ ኣይደልዮን እየ። በቃ ንዓኻ ህበካ ኣለኹ። ከም ዘለዎ ነገረይ ሂበ ንዓኻ እግዚኣብሔር። ኣነ ግና ናፍቖተይን ፍቕረይን ፍርሃተይን ስምባደይን ክትከውን ይደሊ ኣለኹ ጎይታ በልዎ። ንስኻ ፍርሃተይ፣ ንስኻ ስምባደይ ክትከውን ይደለየካ ኣለኹ እግዚኣብሔር። ክፈርህ ተኾይነ ብቓልካ፣ ክርዕድ ተኾይነ ብኣኻ እግዚኣብሔር ኣምላኸይ። ብዝሰምዖ ብዝሪኦ ዜና ዘይኮንኩ ጎይታ፣ ብቓልካ ክርዕድ፣ ብመንፈስካ ክርዕድ፣ ክፈርሃካ እደሊ ኣለኹ መንፈስ ቅዱስ በሎ ህዝቢ ኣምላኽ፣ ሃሌሉያ። ንስኻ በይንኻ ፍርሃተይን ስምባደይን ክትከውን እደሊ ኣለኹ እግዚኣብሔር በሎ ኣሕዋተይ፣ ሃሌሉያ። ላባጋን ቶሎቦሽ ኤሌቤጋንታ ነዘዳኸመኒ ህይወት በቃ ጎይታ ጠንጢነዮ ናባኻ መጽእ ኣለኹ መንፈስ ቅዱስ በልዎ፣ ሃሌሉያ። ጸልይኹም ኢልኩም ህዝቢ ኣምላኽ፣ ሃሌሉያ። ንዕኡ በቃ ዝበቅዕ ፍረ ሃሊና ክጸንሕ፣ ንዕኡ ዝበቅዕ ፍረ። የሱስ ክርስቶስ ናብታ በለስ ምስ መጸሲ ፍረ በቃ ስኢንላ ሽዑ ረጊምዋ ኸይዱ፣ ሃሌሉያ። ንዕኡ ዝበቅዕ ፍረ፣ ንመንግስቲ ኣምላኽ ዝበቅዕ ፍረ፣ ሃሌሉያ። ራቦ ሼካ ታላባ ጋንቲ ያላማ ሴካ ታላባ ጋንታ። መንፈስ ቅዱስ ርድኣኒ በልዎ ኣሕዋተይ፣ ሃሌሉያ። ላባ ሻካ ታላ ንዓኻ ዝበቅዕ ፍረ፣ ፍረ በቃ ዝቕንጠብ ክህልወና፣ ሃሌሉያ። ኣታ ጎይታ በጃኻ በልዎ። ብርሃነይ ክደምቕ ኣታ እግዚኣብሔር በጃኻ፣ ሃሌሉያ። እግዚኣብሔር፣ ሃሌሉያ። እቲ ክስዕበኒ ዝደልስ ኢሎ በቃ መስቀሉ የልዕል እሞ ደድሕረይ ይስዓበኒ ኢሎ ኣሕዋተይ፣ ሃሌሉያ። ክስዕበኒ ዝደልስ በቃ ህይወቱ ይቕበጽ ኢሎ፣ ሃሌሉያ። ህይወቱ ይቕበጽ፣ ሃሌሉያ። ናይ ምድሪ ጣዕሚ ምቾት ክጥዕመካ ምሕሳብ ማለት እዩ። ክጥዕመካ ክትሓስብ ማለት እዩ። በቃ ሃፍቲ እዛ ዓለም እዚኣ፣ ሃሌሉያ። እግዚኣብሔር ኣቦ፣ ሃሌሉያ። ኣሕዋተይ፣ ካብ ምንጣቕ ተተሪፍካ ዝገድድ ፍርዲ ዘሎ ኣብዚ ምድሪ የጠንቅቐኩም ኣለኹ፣ ሃሌሉያ። ድሕሪ ምንጣቕ ሕማቕ ንጸላእኻ ዘይትምነየሉ ህይወት እዩ ክህሉ ብዛ ምድሪ። እነግረኩም ኣለኹ ህዝቢ ኣምላኽ፣ ንዳሎ፣ ንዳሎ ኣሕዋተይ፣ ሃሌሉያ። ሓደራኹም ንዳሎ፣ ሃሌሉያ። ንምንጣቕ ዝበቅዕ ህይወት ክህልወና ንዳሎ፣ ሃሌሉያ። ከምቲ ዝሓለፈ ዝነበረ ኮንፈረንስ፣ ሃሌሉያ። ንእግዚኣብሔርስ ኣብ መዓልታዊ ህይወትካስ ከተቋጽሮ ከለኻ ማለት እዩ፣ ሃሌሉያ። ንጎይታስ ኣብ መስርዕ እትዎ ኢሉካ። በቃ ናይ ደቅኻ ግዜ፣ ናይ ምድቃስ ግዜ፣ ናይ መግቢ ግዜ፣ ከምኡ ድማ ናይ ጎይታ ግዜ ኢልና ክንፈሊ፣ ሃሌሉያ። ራቦሽ ኤካታላማ ሴካታላማ ሴካታላማ ሸለቤጋንታ። እግዚኣብሔር ኣቦ፣ ሃሌሉያ። ንፍራሕ እሞ ንመለስ ኣሕዋተይ። ንሰንብድ እሞ ንፍራሕ እሞ ንመለስ። ልብና ኣይነትርር። ኣብ ቅድሚ ኣምላኽ ኡይ ንበል፣ ርድኣኒ ንበሎ። ኣሜን። ኣብ ቤትና ኮይና ርድኣኒ ንበሎ ኣሕዋተይ። በቃ ካብ ዝውጠኒ ዘበለ ጎይታ ኣናግፈኒ ንበሎ ኣሕዋተይ። ሃሌሉያ። ህዝቢ ኣምላኽ ኣብ ቅድሚ ኣምላኽ ሎማዓንቲ ንጎይታ ምለሰኒ ንበሎ። ንስኻ ምለሰኒ ምእንቲ ናባኻ ክምለስ፣ ክምለስ ምእንቲ ጎይታ ንስኻ ምለሰኒ። ኣብ ጸጽባሕ፣ ኣብ ጸጽባሕ ክምለስ እግዚኣብሔር። ካብ ድፍረት ኣውፅኣኒ፣ ንዓኻ ከይደፍረካ እግዚኣብሔር፣ ከይለማመደካ እግዚኣብሔር፣ ዕሽሽ ከይብሎ። እዚ ተዳሎ ዝብል ድምፂ ኣብ ልበይ ዝቓጭል ዕሽሽ ኢለዮ ከይሓልፍ፣ ዕሽሽ ከይብሎ ርድኣኒ እግዚኣብሔር። ሃሌሉያ። ኣምላኽ ኣይጥበርን ኣሕዋተይ። ርእስና ኢና ንጥብር። ቢዚ ኮይነ ናብራ እንድዩ፣ ቆልዓ ድዩ፣ ሓዳር ድዩ፣ ስራሕ ድዩ፣ እግዚኣብሔር ኣይዕሾን ኣሕዋተይ። እግዚኣብሔር ኣይጥበርን እዩ። ሃሌሉያ። ኣሕዋተይ፣ ሎማዓንቲ ንፍራሕ፣ ንሰንብድ እሞ ናብ እግዚኣብሔር ንመለስ። ንመለስ። እቲ ክንገብሮ ዝግብኣና ነዳልዎ ኣሕዋተይ። ልብና ነዳሉ፣ መንፈስና ነዳሉ፣ ስጋና ነዳሉ። ስጋና ንእግዚኣብሔር ህያው መቕደስ ጌርና ነቕርበሉ ኣሕዋተይ። ሃሌሉያ። ስጋኹም ንእግዚኣብሔር ህያውን ቅዱስን መስዋዕቲ ጌርኩም ኣቕርቡ ተጻሒፉ እዩ። ብስጋና እግዚኣብሔር ክኸብር ኣሕዋተይ። ጎይታ ይደሊ ኣሎ ኣሕዋተይ። ሃሌሉያ። ብርሃንና ክደምቕ ጎይታ ርድኣና። ሃሌሉያ። ኡይ ንበል ኣብ ቅድሚ እግዚኣብሔር ኣሕዋተይ። ኡይ ክተርፍ ኣይደልን እየ ኣብዛ ምድሪ በልዎ። ክተርፍ ኣይደልን እየ፣ ኣነ ክንጠቕ እየ ዝደሊ ጎይታ በልዎ ኣሕዋተይ። ራባጋንቶ ሎቦሽ ኤለቤ ጋንታ። እግዚኣብሔር ኣይልመድን እዩ ኣሕዋተይ። እግዚኣብሔር ኣይልመድን እዩ። ህዝቢ ኣምላኽ ኣይንልመዶ። ራባሻካታ ላባ ጋንታ ለቤ ጋንታ ላቦሴካታ ላማሲካታ ረቤ ጋንታ ላማሲ ፖዶዳናና ማሲካታ ላማ ጋንታ። ወእስራኤል ተተመለስካስ ናባይ ተመለስ ኢልዎም ንህዝቢ እስራኤል። ሎማዓንቲ ናባኻ ምለሰኒ እግዚኣብሔር፣ ምለሰኒ ናባኻ ጎይታ። ዝምለስ ልቢ፣ ትሕት ዝብል ልቢ ሃበኒ ጎይታ። ሃሌሉያ። ተሪር እምኒ ናይ ልቢ እምኒ ኣውፅኣለይ ጎይታ። ሃሌሉያ። ጎይታ ተሪር ክሳድ ካባይ እለዮ፣ ተሪር ልቢ ካባይ እለዮ እግዚኣብሔር። ራባሴ ካቶሎሞሽ ኤለቤ ጋንታ። እግዚኣብሔር ኣቦ ሃሌሉያ። እግዚኣብሔር ከምተን ለባማት ሓሙሽተ ደናግል ነቕሒና ክንጽበየካ እግዚኣብሔር ኣቦ፣ ኣቦ በኢየሱስ ስም ትረድኣና ስለ ዝኾንካ ንባርኸካ ኣለና። እግዚኣብሔር ንስኻ ምሳና ኢኻ እሞ ተመስገን። እግዚኣብሔር በዘይትዕንቀፈላ ዕሪት መገዲ ክመርሓካ ኢኻ ኢልካና ኢኻ እሞ ተመስገን። እግዚኣብሔር ኣቦ ሃሌሉያ። ኣብዚ መወዳእታ ዘመን እግዚኣብሔር ኣዚና ክንቅደስ፣ ኣዚና ጽድቂ ክንገብር ጎይታ ክትረድኣና ንልምነካ ኣሎና ኣቦ ሃሌሉያ። ካብ መንፈስ ቅዱስ ተመሪሑ ተዘይኮይኑ ኢየሱስ ጎይታ እዩ ክብል ዝኽእል የለን ከም ተጻሕፈ እግዚኣብሔር ኣባና ኣቲኻ እግዚኣብሔር፣ እግዚኣብሔር ኣቦ ሃሌሉያ። ኣባና ስራሕ እግዚኣብሔር፣ ብኣና ሓሊፍካ እግዚኣብሔር ነፍሳት ይድሓና። ብኣና ሓሊፍካ እግዚኣብሔር ምድሓን ይኹን ኣብዛ ምድሪ። ምድሓን እግዚኣብሔር ሃሌሉያ ክኾን ንጸሊ ኣለና። ኣቦ ስለ ኩሉ ነገር ሽምካ ይባረኽ። ጎይታ ንባረኸካ ኣለና እግዚኣብሔር። ትምዕደና፣ ተጠንቅቐና፣ ትግስጸና፣ ተቕንዓና፣ ተጥዕየና ስለ ዘለኻ ንባረኸካ ኣለና ጎይታ እግዚኣብሔር መንፈስ ቅዱስ። ኣብ ጸጽባሕ ጎይታ ትመልሰና፣ ትምዕደና፣ ትመኽረና፣ ተጠንቅቐና፣ ተቕንዓና ጎይታ ንባረኸካ ኣለና እግዚኣብሔር። ኣቦ በጃኻ መዓልታዊ ዝቓጭል መንፈስ፣ ንገጸይ ድለዮ ዝብል መንፈስ ኣብ ልብና ክቃጭል ንደሊ ኣለና። ተፈለ ዝብል መንፈስ፣ ተፈለ ዝብል ድምፂ፣ ጸሊ፣ ኣንብቢ፣ ገጸይ ድለይ ዝብል ናይ እግዚኣብሔር መንፈስ ኣብ ልብና ክቃጭል ንደሊ ኣለና እግዚኣብሔር። ድምፅኻ ኣይትሰውረልና። ካብ ቅዱስ መንፈስካ እግዚኣብሔር ናብ መን ክንከይድ ጎይታ? ካብ ቅድሚ ገጽካ ኣይትደርብየኒ ጎይታ በሎ ህዝቢ ኣምላኽ። ሃሌሉያ። ቅዱስ መንፈስካ ኣይትሕድገኒ። ሃሌሉያ። ጎይታ ንጸሊ ኣለና። ሃሌሉያ። እግዚኣብሔር ኣቦ ስለ ኩሉ ነገር ሽምካ ይባረኽ። ስለ ተሪፉ ዘሎ ግዜናን ሰዓትናን ኣሕሊፍና ንህበካ ኣለና ጎይታ። ኣቦ ኣብ ማእኸልና ስለ ዘለኻ ተመስገን። እግዚኣብሔር፣ we love you so much, Father God. ትምዕደና፣ ትምኽረና እታ እግዚኣብሔር ተመስገን። ጎይታ ለይቲ እኮ ኸላሊተይ ምዕዳኒ ከም ተጻሕፈ ጎይታ፣ ሃሌሉያ። ተመስገን እግዚኣብሔር። ኣብ ትሪ ልብና ይትሕድገና እግዚኣብሔር። ኣብ ትሪ ልብና ይትሕደገና እግዚኣብሔር። ካብ ዝወደቕናዮ ኣልዕለና፣ ካብ ዝተጋገናዮ ምለሰና መንፈስ ቅዱስ። ጎይታ ስለ ኩሉ ነገር ሽምካ ይባረኽ። ሃሌሉያ። ኢየሱስ ጎይታ ተመስገን። ስለ ተሪፉ ዘሎ ናይ ኣምልኾ ግዜ፣ ናይ ቃል ግዜ ድማ ንባርኸካ። እግዚኣብሔር ቃልካ ንሰምዓሉ፣ ነምልኸሉ ዕድልን ግዜን ስለ ዝሃብካና ተባረኽ። ኣብ ማእኸልና ክበር። እግዚኣብሔር ናብ ዙፋንካ ዝኣቱ ኣምልኾ፣ ቅዱስ ኣምልኾ እግዚኣብሔር ክኾነልና ንጽሊ ኣለና። ብስም እተፍቅሮ ወድኻ የሱስ ክርስቶስ ሓደ ኣምላኽ፣ ኣሜን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ንዘለኣለም ይባረኽ። ሃሌሉያ፣ ሃሌሉያ። እግዚኣብሔር ሽምካ ንባርኾ። ሃሌሉያ። ክሳዕ ኣብዚ ዝረዳእኻና ጎይታ ተባረኽ። ክሳዕ ኣብዚ ዝረዳእኻና ኣቦ ሽምካ ይባረኽ። ክሳዕ ሎሚ፣ ክሳዕ ሕጂ ብኹሉ ትረድኣና ስለ ዘለኻ ተመስገን። ሃሌሉያ፣ ሃሌሉያ። ረድኤትና ሽምካ ይባረኽ። ሽምካ ይባረኽ ረድኤትና። ሃሌሉያ። እግዚኣብሔር ንህዝቡ ሓይሊ ይህብ። ሃሌሉያ። ከም ዝተባህለ ሓይሊ ስለ ዝኾንካና እግዚኣብሔር ይባርኸካ ኣለኹ። ሰላምካ ስለ ዝበዝሓልና ጎይታ ተመስገን። ሃሌሉያ። እግዚኣብሔር ኣቦ ንስኻ ኩሉ ሳዕ ንኣፍና ምስጋና እልልታን ትገብሮን ስለ ዘለኻ ተመስገን እግዚኣብሔር። ሃሌሉያ። ንልብና ተህድኦ ስለ ዘለኻ እግዚኣብሔር፣ ንነፍስና ተበርትዓ ስለ ዘለኻ እግዚኣብሔር ሽምካ ይባረኽ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ፍሉዩ ስራሕካ ምዃኑ ተግባርካ፣ ካብ ርሑቕ ናባኻ መጽየ ርእየ ተኣምርካ። ካብቲ ዝገመትክዎ ዓጸፋ ኮይኑኒ፣ ውኖይ ተመሲጡ ስራሕካ ማሪኹኒ። ፍሉዩ ተግባርካ ምዃኑ ስራሕካ፣ ካብ ርሑቕ ናባኻ መጽየ ርእየ ተኣምርካ። ካብቲ ዝገመትናካ ዓጸፋ ኮይኑኒ፣ ውኖይ ተመሲጡ ስራሕካ ማሪኹኒ። ኣሰራርሓኻ ኣዝዩ ይገርመኒ፣ ኣዝዩ ይገርመኒ። ተመስገን። ኣሰራርሓኻ ኣዝዩ ዝደንቀኒ፣ ኣዝዩ ይደንቀኒ። ተባረኽ። ተመስገን፣ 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 ተመስገን። ተባረኽ፣ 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 እግዚኣብሔር። ልዕሊ ኣእምሮና ኩሉ ግዜ እግዚኣብሔር። ሃሌሉያ። ካብ ሰሎሞን ትበልጽ ተዓቢ ኣዚኻ፣ ምዕሩግ ውቃቤኻ ሓለፋ ኣሎካ። ተግባር ናይ የዳውካ ባህ ዘብለኒ፣ ክሓስቦ ከለኹ ይድነቕ ይገርመኒ። ካብ ሰሎሞን ትበልጽ ተዓቢ ኣዚኻ፣ ምዕሩግ ውቃቤኻ ሓለፋ ኣሎካ። ተግባር ናይ የዳውካ ባህ ዘብለኒ፣ ክሓስቦ ከለኹ ይድነቕ ይገርመኒ። ዘደንቕ እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕ እንተሎ ተግባርካዩ ዘገርም፣ ተግባርካዩ ዘገርም። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕ እንተሎ ተግባርካዩ ዘደንቕ፣ ተግባርካዩ ዘደንቕ። ሃሌሉያ። ኢየሱስ፣ ሃሌሉያ። ብተግባርካ ንድነቕ ኣለና እግዚኣብሔር። ብተግባርካ ንድነቕ ኣለና። ካብ ሰሎሙን ዝዓቢ ኣሎ ምሳና። ኣሜን። ካብ ሰሎሙን ዝዓቢ፣ ሃሌሉያ። ሰሎሙን እንታይ ገይሩ? ነቶም ዝሞቱ ክልተ ህፃናት እዩ ፈሪዱ። ኢየሱስ ግና ነልኣዛር እዩ ተንሲኡ። ሃሌሉያ። ኢየሱስ ግና ነልኣዛር ዘተንስአ ኣምላኽ እዩ። ኣሜን። ሃሌሉያ። ካብ ሰሎሙን ትበልጽ ተዓቢ ኣዚኻ፣ ምዕሩግ ውቃቤኻ ሓለፋ ኣሎካ። ተግባር ናይ የዳውካ ባህ ዘብለኒ፣ ክሓስቦ ከለኹ ይግረመኒ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕ እንተሎ ተግባርካዩ ዘደንቕ፣ ተግባርካዩ ዘደንቕ። ዘገርም እንተሎ ስራሕካዩ ዘገርም፣ ስራሕካዩ ዘገርም። ዘደንቕ እንተሎ ተግባርካዩ ዘደንቕ፣ ተግባርካዩ ዘደንቕ። ተመሊኤ ብምግራም ብዘደንቕ ስራሕካ፣ ተመሲጠ ብምግራም ብዘደንቕ ተግባርካ፣ ክጥዕም ዝመቕደስካ ንነፍሰይ ዝገበርካዮ፣ ትብል ትዝምር ኣላ ኣሜን ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ተመሊኤ ብምግራም ዘገርም ስራሕካ፣ ተመሲጠ ብምግራም ብዘደንቕ ተግባርካ፣ ክጥዕም ዝመቕደስካ ንነፍሰይ ዝገበርካዮ፣ ትብል ትዝምር ኣላ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። ሃሌ ሃሌሉያ፣ ሃሌ ሃሌሉያ። መሊኤ ብምግራም። ገበርካዮ ትብል ትዝምር ኣላ። ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ። ሃሌሉያ፣ ሃሌሉያ። ሽምካ ንባርኾ በዚ ረፍዲ እዚ ጎይታ። ሽምካ ነዕብየካ እግዚኣብሔር። ሃሌሉያ። ኢየሱስ። ብዙሕ ጌርካለይ ኢኻ። ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ። ኢየሱስ። ተመሊኤ ብምግራም ብዘደንቕ ስራሕካ፣ ተመሲጠ ብምድናቕ ዘገርም። ሃሌሉያ። ክጥዕም ዝመቕረዝካ ንነፍሰይ ዝገበርካዮ ትብል ትዝምር ኣላ። ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ። ተመሊኤ ብምግራም ብዘደንቕ ስራሕካ፣ ተመሲጠ ብምድናቕ ተግባርካ፣ ክጥዕም ዝመቕረዝካ ንነፍሰይ ዝገበርካዮ ትብል ትዝምር ኣላ። ሃሌ ሃሌሉያ፣ ሃሌሉያ። ሰይ። ሃሌ ሃሌሉያ፣ ሃሌ ሃሌሉያ። ተመሊኤ ብምግራም ዘደንቕ ተግባርካ፣ ተመሲጠ ብምድናቕ ተግባርካ፣ ክጥዕም ዝመቕረዝካ ንነፍሰይ ዝገበርካዮ ትብል ትዝምር ኣላ። ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ። ተመሊኤ ብምግራም ዘደንቕ ስራሕካ፣ ሰይ፣ ተመሲጠ ብምግራም ተግባርካ፣ ክጥዕም ዝመቕረዝካ ንነፍሰይ ዝገበርካዮ ትብል ትዝምር ኣላ። ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ። ኧረ ተመሊኤ፣ ተመሊኤ ብምግራም ዘደንቕ ስራሕካ፣ ሰይ፣ ተመሲጠ፣ ተመሲጠ ብምግራም ተግባርካ፣ ክጥዕም ዝመቕረዝካ ንነፍሰይ ዝገበርካዮ ትብል ትዝምር ኣላ። ሃሌ ሃሌሉያ፣ ሃሌ ሃሌሉያ፣ ሰይ፣ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ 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 ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ። ዘገርም እንተሎ ስራሕካዩ፣ ስራሕካዩ። ዘደንቕ እንተሎ ተግባርካዩ፣ ተግባርካዩ። ዘገርም እንተሎ ስራሕካዩ፣ ስራሕካዩ። ዘደንቕ እንተሎ ተግባርካዩ፣ ተግባርካዩ። ዘገርም እንተሎ ስራሕካ እዩ። ዘገርም ስራሕካ እዩ። ዘገርም ዘደንቕ እንተሎ ተግባርካ እዩ። ዘደንቕ ተግባርካ እዩ። ዘደንቕ። ሃሌሉያ። ፍሉይ እዩ ተግባርካ ምዃኑ ስራሕካ፣ ካብ ርሑቕ ናባኻ መጽየ ርእየ ተኣምርካ፣ ካብቲ ዝገመትክዎ ዓጸፋ ኮይኑኒ፣ ብኖይ ተመሲጡ ስራሕካ ማሪኹኒ። ፍሉይ እዩ ስራሕካ ምዃኑ ተግባርካ፣ ካብ ርሑቕ ናባኻ መጽየ ርእየ ተኣምርካ፣ ካብቲ ዝገመትክዎ ዓጸፋ ኮይኑኒ፣ ብኖይ ተመሲጡ ስራሕካ። ኣሰራርሓኻ ኣዝዩ ይገርመኒ፣ ኣዝዩ ይገርመኒ፣ ተመስገን። ኣሰራርሓኻ ኣዝዩ ይገርመኒ፣ ኣዝዩ ይገርመኒ፣ ተመስገን፣ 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 ተመስገን። ተባረኽ፣ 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 ተባረኽ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ዘገርም እንተሎ ስራሕካ እዩ፣ ስራሕካ እዩ። ዘደንቕ እንተሎ ተግባርካ እዩ፣ ተግባርካ እዩ። ዘገርም እንተሎ ስራሕካ እዩ፣ ስራሕካ እዩ። ተግባርካ እዩ፣ ተግባርካ እዩ። ተመሊኤ ዘደንቕ ተግባርካ፣ ተመሲጠ ብምግራም ብዘደንቕ ተግባርካ። ክጥዕም ዝመቕረዝካ ንነፍሰይ ዝገበርካዮ፣ ትብል ትዝምር ሃሌ ሃሌሉያ፣ ሃሌ ሃሌሉ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌሉያ፣ ሃሌ ሃሌ። ኣቤት ክጥዕም ዝመቕደስካ ኣቦ፣ እዚ ቤትካ ክንደይ ክጥዕም እዩ እግዚኣብሔር። ሃሌሉያ። እታ ሕያወይቲ ኢድካ፣ ሃሌሉያ፣ ሃሌሉያ፣ ኢየሱስ፣ ተሸኪማ ዘይትደክም ኢድካ። ሃሌሉያ እግዚኣብሔር። ዎ ሃሌሉያ፣ ረድኤትና። ሽምካ ይባረኽ፣ ሽምካ ይባረኽ። ናብራና ብኣኻ ጥዒሙ፣ ናብራና ብኣኻ ጸቢቑ እዩ እሞ ተመስገን። ዎ ሃሌሉያ። ንኸንቱ ድለዩኒ ዘይትብል እግዚኣብሔር፣ ንኸንቱ ድለዩኒ ዘይበልካ ኣቦ፣ ግናኸ መኣዲ ትሰርዕ ኣብ ጸጽባሕ። ናይ ሰላም መኣዲ ኣለካ፣ ናይ ሓጎስ መኣዲ ኣለካ፣ ናይ ጥዕና መኣዲ ኣለካ እሞ ሽምካ ይባረኽ። ሃሌሉያ ኢየሱስ፣ ሃሌሉያ። ኣታ ኸኣሊ፣ ብኸኣልነትካ ኩሉ ንኽእሎ ኣለና። ብኸኣልነትካ ተስግረና ስለ ዘለኻ። ሃሌሉያ። ዎ ኸኣሊ እግዚኣብሔር፣ ሃሌሉያ። ሰይ ኢየሱስ፣ ሃሌሉያ። ይሕጎስ ኣሎ ልበይ፣ ይሕጎስ ኣሎ፣ ይሕጎስ ኣሎ፣ ይሕጎስ ኣሎ። ኣማኑኤል መስፍን ሰላም ምሳይ፣ ምሳይ ስለ ዘሎ። ኣማኑኤል መስፍን ሰላም ምሳይ። እግዚኣብሔር። ዶ? ሃሌሉያ። ይሕጎስ ኣሎ ልበይ፣ ይሕጎስ ኣሎ፣ ይሕጎስ ኣሎ ልበይ፣ ይሕጎስ ኣሎ። ኣማኑኤል መስፍን ሰላም ምሳይ፣ ምሳይ ስለ ዘሎ። ኣማኑኤል መስፍን ሰላም ምሳይ፣ ምሳይ መስፍን ሰላም ምሳይ፣ ምሳይ ስለ ዘሎ። ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል። ልዕሊ እዚ ዘሕጉስ እንታይ ኣሎ? ልዕሊ እዚ ዘሕጉስ እንታይ ኣሎ? ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል ኣጽጊቡ። ልዕሊ እዚ ዘሕጉስ እንታይ ኣሎ? ልዕሊ እዚ ዘሕጉስ እንታይ ኣሎ? ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል ኣጽጊቡ። ልዕሊ እዚ ዘሕጉስ እንታይ ኣሎ? ልዕሊ እዚ ዘሕጉስ እንታይ ኣሎ? ኦሆ፣ ተሓጒሰ እየ፣ ተሓጒሰ እየ፣ ተሓጒሰ፣ ተዓዊተ እየ፣ ተዓዊተ እየ፣ ተዓዊተ፣ ተሓጒሰ እየ፣ ተሓጒሰ እየ፣ ተሓጒሰ፣ ተዓዊተ እየ፣ ተዓዊተ እየ፣ ተዓዊተ። ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል ኣጽቢቑ። ልዕሊ እዚ ዘሕጉስ እንታይ ኣሎ? ልዕሊ እዚ እንታይ ኣሎ? ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል ኣጽቢቑ። ልዕሊ እዚ ዘሕጉስ እንታይ ኣሎ? ልዕሊ እዚ ዘሕጉስ እንታይ ኣሎ? ኦሆ፣ ተሓጒሰ እየ፣ ተሓጒሰ እየ፣ ተሓጒሰ፣ ተዓዊተ እየ፣ ተዓዊተ እየ፣ ተዓዊተ፣ ተሓጒሰ እየ፣ ተሓጒሰ እየ፣ ተሓጒሰ፣ ተዓዊተ እየ፣ ተዓዊተ እየ፣ ተዓዊተ። ዓወት ናተይ፣ ዓወት ናተይ፣ ዓወት ናተይ፣ ዓወት፣ ዓወት ናተይ፣ ዓወት ናተይ፣ ዓወት፣ ዓወት ናተይ፣ ዓወት ናተይ፣ ዓወት፣ ዓወት ናተይ። ኣብ ሰማይ ጠበቓ ኣሎ፣ መን ንዓይ ዝኸሰኒ? መን? መን ዝኸሰኒ? መን ዝኸሰኒ? መን ዝኸሰኒ? መን ዝኸሰኒ? እቲ ሓያል ከሎ መን? መን ዝኸሰኒ? መን? እቲ ጅግና ከሎ መን? መን ዝኸሰኒ? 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 መን? እቲ ሓያል ከሎ መን? መን ዝኸሰኒ? መን? እቲ ጅግና ከሎ መን? መን ዝኸሰኒ? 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 መን? ናብራይ ጥዒሙ ኣሎ ብኣኻ። ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል ኣጽኒዑኒ። ልዕሊ እዚ ዘሐጉስ እንታይ ኣሎ? ልዕሊ እዚ ዘሐጉስ እንታይ ኣሎ? ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል ኣጽኒዑኒ። ልዕሊ እዚ ዘሐጉስ እንታይ ኣሎ? ልዕሊ እዚ ዘሐጉስ እንታይ ኣሎ? ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል ኣጽኒዑኒ። ልዕሊ እዚ ዘሐጉስ እንታይ ኣሎ? ልዕሊ እዚ ዘሐጉስ እንታይ ኣሎ? ምሕረቱ ከይኣክል ኣድሒኑኒ፣ ምድሓኑ ከይኣክል ኣጽኒዑኒ። ልዕሊ እዚ ዘሐጉስ እንታይ ኣሎ? ልዕሊ እዚ ዘሐጉስ እንታይ ኣሎ? ኦሆ፣ ተዓዊተየ፣ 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 ዓወት፣ ተዓዊተየ፣ ኢየሱስ፣ ተዓዊተየ፣ ተሓጒሰየ፣ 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 ተዓዊተየ፣ ተዓዊተየ፣ ተዓዊተየ። ዓወት ናተይ፣ ዓወት ናተይ እዩ፣ ዓወት ናተይ፣ ዓወት ናተይ፣ ዓወት ናተይ፣ ዓወት፣ ዓወት ናተይ እዩ፣ ዓወት ናተይ፣ ዓወት፣ ዓወት ናተይ። ኣብ ሰማይ መን እዩ ንዓይ ዝኸሰኒ? መን እዩ ዝኸሰኒ? መን እዩ ዝኸሰኒ? መን እዩ ዝኸሰኒ? መን እዩ ዝኸሰኒ? እቲ ሓያል ከሎ መን? መን እዩ ዝኸሰኒ? መን? እቲ ጅግና ከሎ መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን እዩ ዝኸሰኒ? መን እዩ ዝኸሰኒ? መን እዩ ዝኸሰኒ? እቲ ሓያል ከሎ መን? መን እዩ ዝኸሰኒ? መን እዩ ዝኸስስ? ኧረ ክርስቶስ ካብ ኣጽደቐና፣ ዝኸስስ ድማ ንሱ እዩ። ዝኸስስ ዘሎ ክርስቶስ ጥራይ እዩ። ኧረ ኢየሱስ እዩ ዘጽደቐኒ። ሃሌሉያ። መን እዩ ዝኸሰኒ? መን እዩ ዝኸሰኒ? እቲ ሓያል ከሎ መን? መን እዩ ዝኸሰኒ? መን? እቲ ጅግና ከሎ መን? መን እዩ ዝኸሰኒ? መን? መን እዩ ዝኸሰኒ? ኣሎ ድዩ? ኣሎ ድዩ ዝኸስስ? ሃሌሉያ። ሓራ ምእንቲ ክንከውን ሓራ ዝገበረና። ብድኻም ድዩ? ብኹነታት ድዩ? ብተሓልፎ? ብሰባት? ሃሌሉያ። እቲ ጅግና ከሎ መን? መን እዩ ዝኸሰኒ? ነፍሰይ ስቕ በሊ በልዋ። ብድኻም ኣይትከሰሱ። ሃሌሉያ። ኣታ ሓያል ህዝቢ። ሃሌሉያ። እቲ ሓያል ከሎ መን? መን እዩ ዝኸሰኒ? መን? እቲ ጅግና ከሎ መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን እዩ ዝኸሰኒ? መን እዩ ዝኸሰኒ? እቲ ሓያል ከሎ መን? መን እዩ ዝኸሰኒ? መን? እቲ ጅግና ከሎ መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን እዩ ዝኸሰኒ? ሃሌሉያ። ብኸምኡ ጽድቂ፣ ብኸምኡ ጽድቂ፣ ብኸምኡ ጸጋ፣ ብኸምኡ መንፈስ። ሃሌሉያ። እቲ ሓያል ከሎ መን? መን እዩ ዝኸሰኒ? መን? እቲ ጅግና ከሎ መን? መን እዩ ዝኸሰኒ? መን? ባዕሉ፣ ባዕሉ ካብ ኣጸደቐና፣ ባዕሉ ካብ ጸውዓና፣ ባዕሉ ካብ ኣኽበረና፣ ባዕሉ ካብ ኣጽደቐኒ። ሃሌሉያ። ሰይ። እቲ ሓያል ከሎ መን? መን እዩ ዝኸሰኒ? መን? እቲ ጅግና ከሎ መን? ኣቱም ኣሕዋተይ። ሃሌሉያ። ተበጃዊና ብርቱዕ እዩ። ሃሌሉያ። እቲ ሓያል ከሎ መን? መን እዩ ዝኸሰኒ? መን? እቲ ጅግና ከሎ መን? መን እዩ ዝኸሰኒ? መን? ኣብ ኩሉ ምሳይ፣ ኣብ ሲኦል ተኸድኩ ምሳይ፣ ብጸልማት ተሓለፍኩ ምሳይ እንዲ። ሃሌሉያ። ኣነ እኳ ተኸሓድኩ፣ ንሱ ግን ክኽሕድ ኣይኮነሉን እዩ። እቲ ሓያል ከሎ መን? መን እዩ ዝኸሰኒ? መን? እቲ ጅግና ከሎ መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን? መን እዩ ዝኸሰኒ? መን? ንሓዋሩ። ሃሌሉያ። ምድሓነይ ንዘለኣለም እዩ። ሃሌሉያ። እቲ ሓያል ከሎ መን፣ መን እዩ ዝኸሰኒ? ልዕል ዝበለ፣ ትሕት ዝበለ የለን፣ የለን፣ የለን። ሃሌሉያ። እቲ ኣለኹ፣ እቲ ኣለኹ ሎሚ እውን ኣሎ። ሃሌሉያ። እቲ ሓያል ከሎ መን፣ መን እዩ ዝኸሰኒ መን? እቲ ጅግና ከሎ መን፣ መን እዩ ዝኸሰኒ መን? ሰይ! ሃሌሉያ! ግዜን ዘበናትን ዘይሕዞ፣ ወርሓት ዓመታት ዘይሕዞ፣ ኣብ ዙፋኑ ዘሎ፣ ሃሌሉያ! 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 ህያው ዝኾነ፣ ጅግና ዝኾነ ወዲ ኣምላኽ። ሃሌሉያ! እቲ ብርቱዕ፣ እቲ ብርቱዕ ምሳና ካብ ኮነ። ሃሌሉያ! ሰይ የሱስ! ሃሌሉያ! ሰይ የሱስ! ሃሌሉያ! ሽምካ ይባረኽ። ሃሌሉያ! እዚ እዩ ትብዓትና ኣቦ። ሃሌሉያ! ኣለኹ ዝብል ኩሉ ብግዜ ተሳዒሩ፣ ሓያል እየ ዝብል ኩሉ ብግዜ ተሳዒሩ፣ ህያው እየ ዝብል ኩሉ ብግዜ ተሳዒሩ፣ ጅግና እየ ዝብል ኩሉ ብግዜ፣ ኣለኹ፣ ኣለኹ ዝብል ኩሉ ብግዜ ተሳዒሩ፣ ሓያል እየ ዝብል ኩሉ ብግዜ ተሳዒሩ፣ ህያው እየ ዝብል ኩሉ ብግዜ ተሳዒሩ፣ ጅግና እየ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘበን፣ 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 ዘበናት እዩ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘበን፣ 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 ዘበናት እዩ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘበን፣ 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 ዘበናት እዩ። ኣለኹ ዝብል ኩሉ ብግዜ ተሳዒሩ፣ ሓያል እየ ዝብል ኩሉ ብግዜ ተሳዒሩ፣ ህያው እየ ዝብል ኩሉ ብግዜ ተሳዒሩ፣ ጅግና እየ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘበን፣ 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 ዘበናት እዩ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘበን፣ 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 ዘበናት እዩ። ህያው ኢኻ፣ ህያው ኢኻ፣ ህያው፣ ህያው ኢኻ በልዎ። ሃሌሉያ። ኧረ ህያው እዩ። ኣብ ዙፋንካ ዘለኻ ክብሪ ውሰድ። ሃሌሉያ። ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ኣነ እየ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዕ እየ ዝብል ኩሉ ብግዜ ተሳዒሩ፣ ፈላጥ እየ ዝብል ኩሉ፣ ኣነ፣ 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 ኣነ እየ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዕ እየ ዝብል ኩሉ ብግዜ ተሳዒሩ፣ ፈላጥ እየ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን እትመጽእ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን እትመጽእ። ንስኻ ግን እግዚኣብሔር ዘለዓለማዊ ኢኻ፣ ዝነበርካን ዘለኻን እትመጽእ። ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ኦሆ፣ ህያው ኢኻ፣ ህያው ኢኻ። ኩነታት ድላዩ ይዛረብ፣ ነገራት ይገላበጥ፣ ኩነታት ድላዩ ይዛረብ፣ ማዕበላት ይገላበጥ፣ ኩነታት ድላዩ ይዛረብ፣ ነገራት ይገላበጥ። ይዛረብ፣ ማዕበላት ይገላብ። ካብቲ ምሳኦም ዘሎ፣ እቲ ምሳይ ዘሎ ይዓቢ። ካብቲ ምሳኦም ዘሎ፣ እቲ ምሳይ ዘሎ ይብርትዕ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ካብቲ ምሳኦም ዘሎ፣ እቲ ምሳይ ዘሎ፣ ካብቲ ምሳኦም ዘሎ፣ እቲ ምሳይ ዘሎ ይብርትዕ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ። ኣነ እየ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዕ እየ ዝብል ኩሉ ብግዜ ተሳዒሩ፣ ፈላጥ እየ ብግዜ ኣነ ዝብል፣ ኣነ እየ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ፈላጥ እየ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘበን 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 ዘበናት እዮም። ንስኻ ግን እግዚኣብሔር ግዜ ዘይልውጥ ነበርካ ዘሎ ህያው ኢኻ። ህያው። ህያው ኢኻ። ህያው ኢኻ። ህያው ኢኻ። ህያው ኢኻ። ህያው ኢኻ። ህያው። ትማልን ሎምን ንዘለዓለምን የሱስ ንስኻ ህያው ኢኻ። ህያው ኢኻ። ህያው ኢኻ። ትማልን ሎምን ንዘለዓለምን የሱስ ንስኻ ህያው ኢኻ። ህያው ኢኻ። ህያው ኢኻ። ህያው ኢኻ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ካብቲ ምስኦም ዘሎ፣ እቲ ምሳይ ዘሎ ይዓቢ። ካብቲ ምስኦም ዘሎ፣ እቲ ምሳይ ዘሎ ይብርትዕ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ ገለ ዘይጨንቆ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ካብቲ ምስኦም ዘሎ፣ እቲ ምሳይ ዘሎ ይዓቢ። ካብቲ ምስኦም ዘሎ፣ እቲ ምሳና ዘሎ የሱስ ይዓቢ። ኣሜን። ነገርካ ሞይቱ እኮ ተተባህለ፣ ነገርካ የለን። ጓልካ መይታ ኢሎሞ፣ ሃሌሉያ። ጓልካ ስለ ዝመተት ንመምህር ኣይተድክሞ ኢሎሞ። ሃሌሉያ። የሱስ ግና እቲ ዝመተ ህያው ዝገብር፣ ንዝሞተ ህያው ዝገብር የሱስ ኣሎ። ሃሌሉያ። እመን ጥራይ ኣይትፍራሕ፣ እመን ጥራይ ኣይትፍራሕ፣ እመን ጥራይ ኣይትፍራሕ፣ እመን ጥራይ ኣይትፍራሕ። ኣይደኸመን ኣሎ፣ ኣይደኸመን ኣሎ። ኣይደኸመን ኣሎ ሎሚ፣ ኣይደኸመን ኣርዑት ሰባሪ፣ ኣይደኸመን ኣሎ ሎሚ፣ ኣይደኸመን እቲ መናገፊ፣ ኣይደኸመን ኣሎ ሎሚ፣ ኣይደኸመን እቲ ናይ ትማሊ፣ ኣይደኸመን ኣሎ ሎሚ፣ ኣይደኸመን ኣርዑት ሰባሪ፣ ኣይደኸመን ኣሎ ሎሚ፣ ኣይደኸመን እቲ መናገፊ፣ ኣይደኸመን ኣሎ ሎሚ። እናዘረ ጽቡቕ ዝገበረ ኣሎ ሎሚ፣ እናዘረ፣ እናዘረ ጽቡቕ ዝገበረ ኣሎ ሎሚ፣ የሱስ ኣይደኸመን። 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 ጽቡቕ ዝገበረ ኣሎ ሎሚ፣ የሱስ ኣይደኸመን። እናዘረ ጽቡቕ ዝገበረ ኣሎ ሎሚ፣ የሱስ ኣይደኸመን። እናዘረ ጽቡቕ ዝገበረ ኣሎ ሎሚ፣ የሱስ ኣይደኸመን። ትማልን ሎምን ንዘለኣለምን የሱስ ንስኻ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ የሱስ። ሃሌሉያ። ህያው ኢኻ። እናዘረ ጽቡቕ ዝገበረ ኣሎ ሎሚ፣ የሱስ ከይደኸመ። እናዘረ ጽቡቕ ዝገበረ ኣሎ ሎሚ፣ የሱስ ከይደኸመ። ኣይደክምን የሱስ። ሃሌሉያ። ጽቡቕ ምግባር ልማድ እዩ። እቲ እንዳዘረ፣ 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 ሃሌሉያ፣ ኣብ ህይወተይን ኣብ ህይወትኩምን ተኣትዩ ደኣ እሞኸ፣ ኣብ ህይወትና እንተኣትዩ ኸ ደኣ እሞ፣ ክንደይ ኣዝዩ ጽቡቕ ዘይገብር ልብና እንተኸፊትናሉ ኸ ደኣ እሞ፣ ሃሌሉያ፣ እቲ እንዳዘረ ጽቡቕ ዝገበረ የሱስ፣ ሃሌሉያ። ህያው ኢኻ፣ ሎሚ እውን ኣለኻ፣ ሃሌሉያ። ህያው ኢኻ፣ ህያው ኢኻ። ካብቲ ንሓስቦ፣ ካብቲ ንልምኖ ዕዚዙ ሰናይ ዝገብር እግዚኣብሔር፣ ሃሌሉያ። ካብቲ ዝሓስቦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ። ተጸበይዎ ጥራይ፣ ተጸበይዎ ጥራይ፣ ኣየሕፍርን እዩ ንሱ። ሃሌሉያ። ካብቲ ዝሓስቦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ስልጡን ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ስልጡን ኢኻ እግዚኣብሔር። በዚ ኣእምሮይ ኣይግምቶን። ዓብዩ በልኩ፣ እግዚኣብሔር ዓብዩ በልኩ፣ እግዚኣብሔር ዓብዩ በልኩ። በዚ ኣእምሮይ ኣይበጽሓካን፣ ብሓሳባተይ ኣይገልጸካን። ምሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ ተሓደርኩ። እግዚኣብሔር ዓብዩ በልኩ፣ እግዚኣብሔር ዓብዩ በልኩ፣ እግዚኣብሔር ዓብዩ በልኩ፣ እግዚኣብሔር። ኣዚኻ ዓቢኻ ኢየሱስ፣ ልዕሊ ኣእምሮና። ኣእምሮና ኣይሽከሞን እዩ ንዕቤትካ፣ ኣይሽከሞን እዩ ንዕቤትካ ኣእምሮና። ሃሌሉያ። ንዓኻ ዝገልጽ ቃላት ስለ ዘየለ ግን ዓቢ ንብለካ ኣለና። ዓቢ ኢኻ እግዚኣብሔር፣ ስልጡን ኢኻ። ሃሌሉያ። ኩሉ ክብሪ ንዓኻ፣ ኩሉ ዕቤት ንዓኻ። ሃሌሉያ። እግዚኣብሔር ዓብዩ በልኩ። ኣብ ዘይቅረብ ብርሃናት ትነብር። ዓብዩ በልኩ። እግዚኣብሔር ዓብዩ በልኩ። እግዚኣብሔር ዓብዩ በልኩ። እግዚኣብሔር ዓብይ፣ ኣዚኻ ዓብይ፣ ዓብይ በልኩ። እዚ ኣእምሮይ በዚ ኣይበጽሓካን። ምሉእ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ ተሓደርኩ። እግዚኣብሔር ዓብዩ በልኩ። ሃሌሉያ። እስከ ኣብ ኣምልኾ መንፈስ ኣይትውፅኡ እስከ። ነዚ ዓቢ ኣምላኽ እዚ። እግዚኣብሔር ዓብዩ እናዞረ ጽቡቕ ዝገበረ ኣሎ ሎሚ የሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ። እናዞረ ጽቡቕ ዝገበረ ኣሎ ሎሚ የሱስ ከይደኸመ። እናዞረ ሰናይ ዝገበረ ኣሎ ሎሚ የሱስ ከይደኸመ። እናዞረ ጽቡቕ ዝመሃረ ኣሎ ሎሚ፣ ሎሚ እናዞረ ጽቡቕ ዝገበረ ኣሎ ሎሚ የሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ የሱስ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ ጎይታይ ከይደኸመ። እናዞረ ጽቡቕ ዝገበረ ኣሎ ሎሚ የሱስ ከይደኸመ። እናዞረ ጽቡቕ ዝመሃረ ኣሎ ሎሚ ኣቦይ ከይደኸመ። እናዞረ ጽቡቕ ዝመሃረ ኣሎ ሎሚ ጎይታይ ከይደኸመ። እናዞረ ጽቡቕ ኣሎ ሎሚ ሽኮር የሱስ ከይደኸመ። እስኪ ጣቕዒት ዘለዎ። እስከ ድገምዎ። ደይሰዓር፣ ደይደክም፣ ደይስልክን ሓደ መን እዩ? ሰብ ኣይኮነን፣ ሓደ ክርስቶስ ወዲ ኣምላኽ። እስኪ one more time። We love you, love you, love you, love you, love you, Lord. ማራማ ሻላላ ማላ። እስኪ ኣጣዓምዎ እስከ። ኣይትውረዱ። 1 minute, 2 minute ኣሕዋተይ። ደኺምና ውዒልና፣ ደኺምና ሓዲርና ኣብዚ ክንመጽእ ኮልና ንዝነን ኣለና ምሽ? እስከ እንዳመስገንኩም thank you, thank you በልዎ እስከ። ማራማ ሻላላ ማላ። ኣታ ብሩኽ ኣምላኽ፣ ኣታ ሽኮር ኣምላኽ፣ ኣታ ናይ ዘለኣለም ንጉስ። ኣመስግንዎ እስከ፣ ኣመስግንዎ። ካብ መንፈስ ኣይትውፁ ኣሕዋተይ። በቃ እዚኣ በቃ ድልቃቕ ነገር ኣሎ። ኣብ ምእካብ ድልቃቕ ነገር ኣሎ። ኣብ ሕብረት ድልቃቕ ነገር ኣሎ ኣሕዋተይ። በይንኻ ክትጽልዮ ከለኻን ኣብዚ ዝተፈላለየ። Thank you በልዎ እስከ፣ thank you። ኣታ ብሩኽ ኣምላኽ፣ ኣታ ብሩኽ የሱስ፣ ጎይታ የሱስ፣ ኣታ በይንኻ ኩሉ ትገብር፣ ኩሉ ትሰርሕ፣ በይንኻ ድኾንካ፣ ማንም መሓዛ ደይብልካ፣ ማንም ሓጋዚ ደይብልካ፣ ክርስቶስ ወዲ ኣምላኽ የመስግነካ ኣለኹ በልዎ እስከ። በልዎ፣ በልዎ ኣሕዋተይ። I love this Lord. This is the best Lord ever. እቶም ካልኦት ሎርድስ እኮ ንፈልጦም ኢና፣ ጎይቶት ንፈልጦም ኢና ምሽ? እንዳሸመጡ፣ እንዳገዝኡ፣ እንዳረገጹ፣ እንዳቐተሉ። ሰይጣን ከምኡ እዩ ዝገብር። ጎይታ የሱስ ግን ነፃ ኣውፂኡ እንታይ ይገብረካ? ኣገልግል ንብለካ። ነፃ ኣውፂኡ ተሓጎስ ይብለካ። ነፃ ኣውፂኡ ኣብ ከለላይ እተው። ኣሜን ዶ ኣሕዋተይ? እስኪ 1 more minute ሃብዎ። ባባባባባባ ሻላላ። ኢየሱስ የኔ ጌታ፣ የኔ ውድ፣ እባርክሃለሁ፣ እወድሃለሁ በልዎ እኮ። ይፈትወካ፣ የፍቅረካ እየ። ሓንቲ ነገር for granted ኣይርእየን እየ። ሓይለይ ንስኻ ኢኻ፣ ኮንፊደንሰይ ንስኻ ኢኻ። ሕጂ እውን ጎይታ ኢየሱስ እንዳዞረ ድምህር ደሎ እሱ እዩ። እንዳዞረ ድፍውስ ደሎ እሱ እዩ። ነገር ኣይተቐየረን። ማንም ሰው ደው በለ ኣብዚ መን እዩ ድፍውስ ደሎ? ክርስቶስ። መን እዩ ድምህር ደሎ? ክርስቶስ። እስኪ 1 more minute ጎይታ ሃብዎ። ማማ ማማ ሻላላ ባላላ ባላ። ኣባቴ እወድሃለሁ በሉ። ጎይታ ነፍቀረካ ኢና፣ ንፈትወካ ኢና። ቤትኤል ንፈትወካ ኢና። ቤትኤል ቤትካ ነፍቀረካ ኢና፣ ንፈትወካ ኢና። ትሕት ኢልና ንግዛኣካ ኣለና። ብጀካኻ መምህር የለን፣ ብጀካኻ ነብይ የለን፣ ንበጃኻ ገዛኢ የለን። ንሕና ባሮትካ ኢና፣ ተጠቀመልና ንብለካ ኣለና። ንሕና ተጠቀመለይ፣ ተጠቀመለይ ስርሓኒ። ማማማ ሻላላ ማላላ ማላላ። Thank you በልዎ እስኪ፣ thank you በልዎ፣ thank you በልዎ። This is the Lord of Lords. This is the only King of Kings that we know. ኣይኮነን ካልእ ንፈልጦ ሰባት የለን። The only King of Kings. ኩሉ ኣብ ቅድሚኡ እቲ ሰዓሪ እዩ፣ እንፋሎት እዩ። ማንም ሰብ ይኹን መልኣኽ ይኹን ሰይጣን ይኹን ኩሉ እንፋሎት እዩ። መን እዩ ንበይኑ? ዓብይ። ናይ እስራኤል ቅዱስ ይባርኸካ ኣለኹ። ናይ እስራኤል ቅዱስ፣ ናይ እስራኤል ቅዱስ ይባርኸካ ኣለኹ። ናይ እስራኤል ስልጡን፣ ኣታ ኩሉ ግዜ ደይትበሊ፣ ደይትኣርግ፣ ደይትቕየር። ማማ ማማ ሻላላ ማላ። ጌታ የመሰግንሃለሁ። ጎይታ ይባርኸካ ኣለኹ። ጎይታ ይባርኸካ ኣለኹ። ኣዝየ ይባርኸካ ኣለኹ። ጎይታ ይባርኸካ ኣለኹ። ንኣይ ንኣሕዋተይን ወኪለ ይባርኸካ ኣለኹ ጎይታ። ኣብዚ ደኺምና መጺና ተበረታትዕ፣ ኣጆኹም ትብል በይንኻ እስኻ ኢኻ። ካልእ የለን ጎይታ። ሰብ ንሰከንድ ከበረታትዓካ ክእል እዩ። ድሕሪ ሰከንድ ግን ደኺሙኒ ድብል። ጎይታ የሱስ ግን ኣይስልክን እዩ። ክምህር ኣይስልክን፣ ከበረታትዕ ኣይስልክን። ካብ ድወደቕናዮን ካብ ድኸሓድናዮን እንዳምፀ ኣብዚ ኮፍ ደብለና ስሙ ንዘለኣለም ይባረኽ። እስከ one more time for Jesus Christ of the Nazareth። የዘላለም ኣምላክ፣ የዘላለም ኣባት የሱስ፣ እንወድሃለን ኣባቴ። እግዚኣብሔር ይባረክ። እስከ ንመዘመራን፣ ንሙዚቀኛታት፣ ንዮርዲ እስከ ኣምላኽ ባርኩም በልዎ እስከ ኣጣቕዕሎም እስከ። This is so wonderful። ጎይታ ሓጊዝዎም፣ ጎይታ ብኦም ሓሊፉ ስለ ዝባረኸና ኣነ ከዓ ጽቡቕ ገይረ ባርኮም ኣለኹ። ጎይታ ይባረኽ፣ ጎይታ ይባረኽ። ኣብ ጸሎትኩም ኣይትረስዕዎም። This is a big ministry። ሰማያት ተደኬድካ ኣብዚ ኮንካ ዝምለኽ ነገር ኣይኮነን። ሒዞምና ስለ ዝኸዱ እግዚኣብሔር ይባረኽ። ሃሌሉያ። ኮፍ ክብልና ጎይታ ይባረኽ። ኣነ ተሓጒሰ ኣለኹ። ሃሌሉያ። ከመይ ቀኒኹም? ኩሉ ሰላም ድዩ? ሓደሽቲ ኣለና ድዩ? እስኪ ብቐዳማይ ስለ ዝነበረ ፊስት ምግቢ እስኪ ኣጣቕዕሉ ንጎይታ። 3 days። ወዲ ሰብ ብእንጌራ ጥራይ ኣይኮነን ነበር ኣይኮነን። ካብ ኣፍ ኣምላኽ ብድወፀ ቃል እዩ። እንጌራ ኣብዚ ትበልዕ ኣብዚ ትጠሚ፣ ሎሚ ሽሮ ትበልዕ ጽባሕ ትጠሚ፣ ስጋ ትበልዕ ትጠሚ። ናይ ክርስቶስ ግን እንታይ በልዒካ ይጽገብ እዩ። ኣሜን ድዩ? One time ምስ በልዓካስ ኣይኮነን ድዩ? One time ሰስተያ ኣይኮነን ድዩ? ሳምራዊት እንታይ ኮይና? ከይዳ ከዓ ንኻልኦት ኣስተያ። ኣሜን ኣሕዋተይ? So ጎይታ ባረኽ። ኣነ ብጣዕሚ ተሓጒሰ ኣለኹ። ጎይታ ናብ ካልእ ከይከድኩ እዚኣ መተንባህታ ክሳሕ ንገብራ። ክንደይ ኣለኹም ቤትኤል ክትስጉም ትደልዩ? እስከ ኣጣቕዑ። ክመልእ ትደልይዎ? ካልኣይ ክላስ ክግበረና። ጎይታ ከምኡ ይብለና ዘሎ ኣሕዋት። ኣብ ቤትኤል ዓቢ ፊስት ኣሎ፣ ከምቲ ነገረኩም ዓቢ። So ፓስተር ኣይዛክ the same thing ጎይታ ድብለኒ እዩ ዝዛረብ። ንብዙሓትና ከዓ ይርዳኣና ኣሎ። ኣጆኹም፣ ጎይታ ከብልዓና እዩ፣ ከስተየና እዩ፣ ከሳግረና እዩ። ግን እንታይ ንደሊ ኣሎ ጎይታ? ኣነ ኣለኹ፣ ኣነ ተጠቀመለይ። ምስ ቁሱን ተማሂርና ኣይኮነን፣ እንታይ ክንጽለይና ኣይፈልጥን፣ ግን ኣንቲ ከምኡ ድለ የለን። መክሊትና ከየሸርፍና ከይንኸይድ። ሲሪየስ። ሓዳር፣ ኩሉ ሓዳር ቃል እዩ ዝገብሮ። እዚ ስራሕ ንብረቱ እዩ ዝገብሮ። ኣይኮነን፣ እግዚኣብሔር እዩ ዘንብር፣ ኣይኮነን። ሓፂር እንዲ በዚሕ እንዲ እግዚኣብሔር ዘንብር። እሱ እንታይ ድብለና ደሎ ኣሕዋተይ? ቅድሚ ክንደይ ዓመት ከይኸውን ዝሰበክዋ ትዝክሩ ትኾኑ እንታይ ኢልና? እግዚኣብሔር እንታይ ኢሉ? ንምትጋህ ኣይትተሃከዩ። ብመንፈስ ተቓጸሉ። ንእግዚኣብሔር ካ ኣገልግሉ። እስከ ጣቕዑ ዶ ጎይታ? He is a big God። ውርድ ኢሉ ምሳና ከምቲ ጎይታ የሱስ ኣብዚ ከሎ ዝገብሮ ነበረ፣ ከምኡ ዝገብር ኣሎ። So ንምትጋህ ኣይትተሃከዩ ድብለና ደሎ። ፓስተር ኣይዛክ ቀጺሉ እንታይ ኢልና? ምስ ጎይታ መተዓየይቲ ኩኑ፣ መገላገልቲ ኩኑ። ኣሜን ኣሕዋተይ። ምስ ነብስና ኸ፣ ንባዕልና ንባዕልና ኸ መገላገልቲ ኩኑ። This is serious business ኣሕዋተይ። እዚ ኣብ ኣእምሮና ተደሒዙ፣ ተደይ ሲንክ ኢን ተደይ ገይሩ፣ ክንላገጽ ኢና ንኽእል ኣሕዋተይ። ክንጠማመት ንኽእል። ናተይ ጸጋ ናትኩም እዩ። ኣነ ናተይ ጸጋ ኣብዚ ናተይ ድዩ? ኣይኮነን። ናይ ደሱ ጸጋ ንኣይ እዩ። ናተይ ጸጋ ኸዓ ናተይ ኣይኮነን ኣሕዋተይ። ነፍሲ ወከፍ ጸጋ እዚ ክርዳእና ኣሎ ኣሕዋተይ። ኣብዚ ብምትሕብባርና ጥራይ ሓደ ምዃና መንፈስ ቅዱስ ኣብዚ ከወርዶ ዝደለየ ነገር ኣሎ። ግን ክንተሓባበር ኣለና። ናይ ኣማን ጸጋ ንኣይ፣ ናተይ ጸጋ ኸዓ ናይ ኣማን እዩ። ኩሉ እዚ፣ ኩሉ ትሪኦም ዘለኹም ሓደ ሰብ ከምቲ ፓስተር ዝበሎ ኣሕዋተይ፣ በሊዕና ሰቲና ክንከይድ ንኽእል እንዲና። እዚ ግን ኣሕዋተይ ኣብ ውሽጥና ክኣቱ ደልዩ ኣሎ ኣሕዋት። በሊዕካ ሰቲኻ ምኻድ እንታይ ከም ተባህለ ኮንፈረንስ ክንርስዖ የብልናን። እንታይ ድብለና ደሎ? ቀዳማይ ንኣይ ተገዝኡ። ንእግዚኣብሔር እንታይ ኢሉ? ተገዝኡ። ንእግዚኣብሔር እንታይ ገይሩ? ኣገልግሉ። መጀመርያ ኣብ ቤትካ፣ ፓስተር ኣይዛክ ኣብታ ካልኣይቲ ጀሚርዋ፣ መን ኢኻ? ንእግዚኣብሔር ኣተገልግሎ። ኣይኮነን ብምዕጣን፣ ኣይኮነን። ንሕና ናይ ሓድሽ ኪዳን እንታይ ኢና? ካህናት ኢና። ንኡ ክንዓጥነሉ ኣለና። ስቴፕ ባይ ንዝነል። ኣብዚ መጺና ኸዓ ምስኡ መገላግልቲ ንኹን። እሱ ብዳሃበና። መወዳእታ ኸዓ ምስ ሓወይ ከዓ መገላግልቲ። ኣነ ነቢይ ድየ፣ ፕሮፌት ድየ፣ ዘማሪ ድየ፣ እታ ተዋህበትኒ ኣሕዋተይ። በዚ ኣይትሽክዑ። ሰይጣን ሙሉእ ቸርች ድኸፋፍል ደሎ፣ እስኻ ከምዚ ኢኻ። ኣነ ተዋህበትኒ እየ ድገብር። ምስ ማንም ኣይወዳደርን እየ ኣብዚ። እታ ተዋህበትኒ ኣነ ከምኡ እየ ድብሎ ነይረ ኣንቶይ። ካብ ልበይ እታ ተዋህበትኒስ ኣሽርፍ እያ ኸይድ። ዳስ ኣሕዋተይ። ጎይታ ነሐጉሶ ዶ? ሲሪየስሊ። ቸርቻታት ምምቕቓል፣ ናይ ኢዛቤል መንፈስ ኣብቲ ናብትን እስኻ ከምዚ ኢኻ እንዳበለ ድፈላሊ ይቆረጽ በኢየሱስ ስም። ኣሜን ዶ ኣሕዋተይ? This is serious business። ከዕብየና ደልዩ ኣሎ፣ ንእግዚኣብሔር ነገልግሎ። ምስ እግዚኣብሔር ከዓ ኮይና ነገልግል ንዕየ። ምስ ሓወይ ከዓ ከምኡ ኣሕዋተይ። ኣነ ንሓወይ ተንዒቐዮ እግዚኣብሔር ኣይሰርሕን እያ ባይ። ኣነ ንሆምለስ ተንዒቐዮ ንማንም ኣይሰርሕን እዩ። ኣነ ንነብሰይ ኣብዚኣ ደው ኢለ ፍጹም ኣይሰርሕን እዩ ኣሕዋተይ። ክትፈልጡ ኣለኩም እዚ። ኣንነት ደርቢኻ እያ ትኸይድ። ኣነ ኣንነት ደርቢየ እየ ትኸይድ። ፕሮፌሽነይ፣ ዲግሪየይ፣ ደለኒ ኩሉ፣ እቲ ደለካ ብምሉኡ። ከምቲ መንእሰይ ትዝክርዎ እንድሕር ኮይንኩም፣ በቃ ኩሉ ነገር ገይሩ ይመጽእ፣ ግን እስኪ እሞ ኩሎም እቲ ደለካ ሸጥካ ምስ ድኻታት ክሳይ ግበር እሞ ስዓብ እንታይ ማለት እዩ? ናቲንግ። ኩላ እታ ደላትካ ደርቢኻ ዚሮ ባጌጅ ከይሓዝካ ስዓበኒ ድብለና ደሎ። ኣሜን ዶ ኣሕዋተይ? ሶ እግዚኣብሔር ሲሪየስ ኮይኑ ድብለና ደሎ። ንሕና ሲሪየስ ኣገልገልቲ መገላገልቲ ክንኮን። ኣብዚ ንእሽተይ ሰብ ዝበሃል የለን። ንኩሉ ነናሕድና ተዋሂብና ኢና። ሶ ናብራ የዳኸመናን እዩ፣ ህይወት ኣየዳኸመናን እዩ፣ ሓዳር ኣየዳኸመናን እዩ ኣሕዋተይ። I'm sorry to say that። ንክርስቶስ ምስ ሓዳር ኣይተመሳስልዎ፣ ምስ ስራሕ ኣይተመሳስልዎ። He is big። ሓዳር ድሃበካ እዩ፣ ፋሚሊ ድሃበካ እዩ፣ ኤቭሪቲንግ ማለት እዩ። ሶ እዚ ማቹሪቲ ክንበጽሖ የድልየና ኣሎ ኣሕዋተይ። ተተኸባቢርና ጎይታ ክነግስ እዩ። ንሓደ ድወደቐ ተደይባጭናሉ፣ ተጸሊናሉ ጎይታ ክኸብር እዩ ኣሕዋተይ። ኣነ ከምኡ እየ ተማሂረ። እዚኣ ክቋጸረኩም ደሊ። No more kindergarten, no more pre-K, no more KG, no more ምልጋጽ። ኣብ መንበር መላገጽቲ ካብ ሕጂ ደው ኣይንበልና። ጎይታ ደበና ኣሎ። ክንከይድ ኢና ኣሕዋተይ። ኣሜን ኣሕዋተይ። ኩሎም ዲፓርትመንት እንዳኽበርና እንዳተኸባበርና። ጎይታ እዚ ድብለና ደሎ ከይከበረ ጎይታ ዋላ ሓንቲ ነገር ኣይገብርን። ከይተኸባበርና ዋላ ሓንቲ ነገር ኣይገብር ኣሕዋተይ። ተዛሪብና ጥራይ ክንከይድ ኣይኮና። ሶ እዚኣ ኩሉ ክሳብ ኣብዚ ኣፍ ደገ ትበጽሑ ከለኹም ንእግዚኣብሔር ከኽብሮ እየ፣ ንሓወይ ከኽብሮ እየ፣ ንሓፍተይ ከኽብራ እየ ንእቶ። ኣሜን ዶ? እቲ ደሸክመና ነገር ደርቢና ኢና ንኸይድ። ሶ ጎይታ ናይ ብሓቂ ኣብዚ ክሰርሕ ደልዩ ኣሎ። ኣምላኽ ይባርኮ ፓስተር ኣይዛክ። ልክዕ ዋላ ሓንቲ ድበልና የለን ምስ ሽማግሌታት ኮይና ባዕሉ እግዚኣብሔር ዘቐበሎ ነገር እዩ። ንእግዚኣብሔር ክነገልግልና ምስ እግዚኣብሔር ኮይና ከነገልግል ኢና። ዳሕራይ ከ እንታይ? ምስ መገላግልቲ ከና ኮይና ነገልግልና። ብመን? ብናቱ። ጸጋ ክወርድ ከሎ ኣሕዋተይ፣ ኣነ ብጸጋይ ከገልግል ከለኹ ነገር ይልወጥ እዩ። ኩልና ከነገልግል ከለና ነገር ይቕየር እዩ። ኣብ ደይ ባልቦላና ተኣቲና፣ እቲ ዘማራይ ነበረ፣ እቲ ሓደ ተኾይኑ ግን እንታይ ክኸውን? ኣይከውንን። ሶ እግዚኣብሔር ከምኡ እዩ በቃ። እታ ትሰርሓና ውሕድቲ ዕድመ እያ ተሪፋትና ደላ። ንእግዚኣብሔር ሰሪሕና ንኸይድ። ኣሜን ኣሕዋተይ? እስከ ጣቕዕሉ፣ ክብሪ ምጽኡ። This is the God of Israel። ሓቂ ኣሕዋተይ፣ ኣነ ብጣዕሚ ድገርመኒ ጎይታ የሱስ ከምዚ ድንድን ኢሉ ከምዚ ገርመኩም ድንን ኢሉ ክዕለና ከሎ፣ too little. We are too vapors ኣለኩም ኣሎ። ዓብዪ ኣምላኽ እዚ ኣብዚ ድንን ኣቢሉስ ኣገልግለኒ፣ ምሳኻ ኣለኹ። ክወፅእ ከዓ ኣይኮነ እንዲ ኣሕዋተይ። Please, let's make sure። ኣነ ሕጂ ንጎይታ ከገልግሎ ጥራይ ደልየ ዘለኹ፣ ካልእ የብለይን። I'm done with my life. This is the God of Israel። ንኡ ሓሊፈ ጥራይ ክገብር። ከምዚኣ እንዳበለት ትኸይድ ኣሕዋተይ። ከምቲ ፓስተር ኣይዛክ ዝበለኩም ዲኹም? ኣነ ፓስተር ኣይዛክ ከምዚ ክሰብኽ ሪአ ኣይፈልጥን እየ። ኣብ ክርስቶሎጂ ኣብ ገለ ክምህረና ከሎ ካልእ ኢና ንፈልጦ። ሎሚ ግን ነዊሕ ዕድመ ድኸዱ ካብኦም ክንመሃር ኣለና። This is wisdom። በቃ እታ ትገብራ ግበር፣ እቲ ሓዳር እቲ ስራሕ ከም ድኸዱ ከይዱ። ግን ኣብዚ ክንመጽእ ከለና ኣብ ቤትና ንመን ነኽብሮ? ንእግዚኣብሔር። ሶ እግዚኣብሔር ይባርኩም። ጎይታ ካብ ልበይ ድብሎ ደሎ እዚ ኣብዚ ነገር ስለ ደለዎ እዩ። ኣይንደክምን ኢና። ብድኸበረ ነገር ኩሉ ነገር ሃፕን ይኹን ምስ ጎይታ ንከይድና። ኣሜን ዶ ኣሕዋተይ? እዚ ኣቋጽርዎ ሓደራኹም። ፓስተር ኣይዛክ ስኢሉ ኣይኮነን ድሕሪ 2 ዓመት ኣብዚ መጺና ደሎ። ጎይታ ኣተባቢዕዎ፣ ጎይታ መሪሕዎ እዩ መጺና። ሶ ንሕና ማቹር ንኹን፣ ንከባበር፣ ንጎይታ ነኽብሮ። ተቓኻ ደሎ ተኽብር፣ ተወዳእ። በቃ ክብርና መን እዩ? የሱስ እዩ። እዚኣ ክብለኩም ፈቱ። ጎይታ ናይ ብሓቂ እቲ ኮንፈረንስ ኮንፈረንስ ኮይኑ ከይሓልፍ ሒዝናዮ ክንከይድ ስለ ደለና እዩ። ኣብዚኣ ክትመፁ ከለኹም በቃ ንኣ ዘክሩ። ብብዙሕ ነገር ንሓልፍ እንዲና፣ ግን ኩሉ ገዲፍኩም ጎይታ ድበለና ዘክሩ። ኣሜን ዶ ኣሕዋተይ? በቃ እዚ ብጎይታ ደፍቅረኩም፣ ግን let's be serious። ኣብዚ ጎይታ ከዓ ክሰርሕ ከዓ እዩ። ካልእ ያው ኮንፈረንስ ተዘራሪብና ኢና። ካልእ ፋሚሊ ደይ ክንገብር ንሓስብ ኣለና። ኣብ ዓመት ሓንሳብ ድዩ ክልተ ሳብ ድዩ ጎይታ ከም ዝበሎ፣ እስከ ኣብ ፋሚሊ ደይ ትሓስብሉ ምሽ ናይ ሜሬጅ ኢሹ ክህሉ ይኽእል እዩ፣ ናይ ችልድረን ቀሰይ እንዳበልና ናብኡ ክንኣትዉ ንሓስብ ኣለና። ምክንያቱ this is a big ministry። ኣብ ዓለም ዝኸበረ ንእግዚኣብሔር መን እዩ? ናይ ሓዳር ሚኒስትሪ እዩ፣ ናይ ፔረንቲንግ ሚኒስትሪ። ብልክዕ ሓዳር ተደከይዱ፣ ብልክዕ ቆልዑ ተደዕቢና፣ እግዚኣብሔር ኣብ ፋልሶ ዝኾነ ነገር ኣይኣትውን እዩ። ሶ እግዚኣብሔር ክምህረና ደሊ ኣሎ። ኣብ ክንደይ ኣይፈልጥን እየ፣ ግን ሎሚ ምናልባት ኣብ 2 ዊክስ ክንገብራ ኢና ሕፅር ዝበለት እንታይ ኢሹታት ክንዕል። ድሕሪኡ ግን እግዚኣብሔር እንዳዕበየና ኢሹ ደለና ብምሉኡ ዋላ ብጀነራል እግዚኣብሔር እንዳማህረና ብዛዕባ ኪድስ ክስታይ ክንገብር ደለና ኣሎ። ምክንያቱ ኣብዚ ተሰቢኽና ተሰባቢኽና እቶም ደቅና ሓዳርናን ካልእ ተኮይኑ፣ ኣይኮነን ድዩ? ኣብ ደይ ክስታይና ንኣትዋ ኣለና። እግዚኣብሔር ሕሰብሉ። ሜቢ ድሕሪ 2 ዊክስ 10 15 ሚኒትስ ክንሕዘኩም ኢና። ድሕሪኡ ግን ንውሕ ድበለ ምናልባት ምስ ድራር ምስ ስብከት ተወሓወሰ ክንከውን ይኽእል ኢና። ክንሕሰብሉ ጎይታ ክሕግዘና እዩ። Just think about it in a brief way ማለት እዩ። ካልእ ዌንስደይ ሰዓት ክንደይ ኢና ንራኸብ? 6:30። So ቁሩብ ጠንኪራትና ኣላ። We are working on it። ኣነ I'm working on my schedule። ጎይታ ክሕግዘና እዩ። ኣጆኹም። እዛ ቤተክርስትያን ድፅልየላ ትደልያ 6:30 ድኸኣልኩም ኣብ ቤት ተሊኹም ደፊእኩም ምፁ። እግዚኣብሔር ክሕግዘና እዩ። ኣሜን ዶ ኣሕዋተይ? ኣብ ስራሕ ተኮይና ኖ ማተር ክስታይ ክኸውን ኣይክእል እዩ፣ ግን ኣብ ስራሕና ኣብ ስኬጁል ክንቅይሮ ተኽኢልና እግዚኣብሔር ድኸፍል። ባይ ዘ ወይ እግዚኣብሔር ናይ ማንም ዕዳ ይሽከም እዩ። You know that ርሽ ክኸፍለና እዩ። ኤቭሪቲንግ ድገበርናያ ኣብ መንገድና ክንረኽባ ኢና። ተለቂሑ ስቕ ድብል ኣምላኽ ኣይኮነን። ፕሊዝ እዚኣ ክንገብር ንፈቱ። ሰንደይ ሰዓት ክንደይ ንመፅእ? ሰዓት 10። ፓንክቹዌሽን ፅቡቕ ንመፅእ ኣለና ኣብ ግዜና። እግዚኣብሔር ይመስገን። ካልእ ንድኻታት፣ እዞም ድኻታት ዘይኮኑስ ነዞም እሱራት ቤተሰቦም ድዋፃእ ብቀዳማይ ኢልና ነርና። ኣይትረስዑ። ሎሚ እኳ ሄኖክ ኣይርእየኒ ዘለኹ። ኔክስት ዊክ ኩልና ኣይ ቲንክ እከባቢልና ታደላ ኔክስት ዊክ ተወዳእና ፅቡቅ እዩ። ኣነ ኔክስት ዊክ ክስታይ ገብረ ታደላና ማለት እዩ። ካብ ብጀካ ትዕሽር ካልእ እዩ። ግን ነቶም ኤርትራውያን ተኣስሩ ሰድርኦም ድዩ ዋላ ብብዙሕ ነገር ድሓልፉ ንኦም ኢና ንህቦም ዘለና። ኣይትረስዑ። ኔክስት ዊክ ታደላትና። Then next week we will end it ማለት እዩ። ካልእ ኩሉ ሰናዩ። እግዚኣብሔር ብጸሎት ኣገልጊሉና። ቅሱ ኣምላኽ ባርኪ። ብኣምልኾኻ ዮርዲን ኩሎም መዘመራን ኣምላኽ ይባርኮም። ነዞም ኩሎም ደገልገሉ ጸልዩ። ንማንም ዲፓርትመንት ክንጽሊ እግዚኣብሔር ይደልየና ኣሎ። Because we want to accelerate on this thing። ካልእ ሓድሽ ነገር የለን። ዕሽር እዩ መፂኡ፣ መን እዩ መፂኡ ናብዚ ክጽሊ እዩ። ድሕሪኡ ሎሚ እንታይ ኣለና? ድራር ጎይታ ኣለና። So ድራር ጎይታ ምስ ኣማን ኮይና ክንወስዶ ኢና። ቃል ኣምላኽ ከዓ ደካፍለና ኣማን እዩ። እዚ ቦታ ንኡን ንመንፈስ ቅዱስ ንገድፎ ኣለኹ። ኣምላኽ ይባርኩም። ተባረኹ። ንጸሊ። እግዚኣብሔር ኣምላኽና ነመስግነካ ኣለና። ኣቦ ስለቲ ምሕረትካ ተመስገን። ጸጋኻ ብረድኤትካ ሎሚ ምህላውና ካባኻ እሞ ክብሪ ንዓኻ ንበካ። እግዚኣብሔር ኣምላኽና እንሆ ካብቲ ንስኻ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ክትባርኾ ንጽሊ። ኣብቲ ግቡእ ነገር ክውዕል ድማ ክትረድኣና ብስም የሱስ ጽሊ ኣለና። ዝተረፈ መድባትና ንዓኻ ኣሕሊፍና ንህብ። ብኢየሱስ ስም ኣሜን። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም እዩ። ወዶ ክብሪ ንኣምላኽ ይኹን። ኢየሱስ ጎይታ እዩ። ጽቡቕ ግዜ ነረና። ብጸሎት ጎይታ ይዛረበና ነሩ። ኣብ ኣምልኾ እውን እግዚኣብሔር ሓደ ቃል እዩ ዝዛረበና ዝነበር። ኣብዚ መተንባህታ ፍቕሪ ኣምላኽ ክንዲ ምንታይ ዓብዪ ከም ዝኾነ፣ እግዚኣብሔር ንዓና ዝኸፈሎ ዋጋ፣ እቲ ደርኣየና ፍቕሪ፣ ጎይታ ኣብ መስቀል ዝኸፈሎ፣ ምልስ ኢልና ክንጥምት፣ ከይንርስዕ፣ ከይንዝክር። ክትጽልይ ከላስ ንእስራኤል፣ "እንተተመለስካስ ናባይ ተመለስ፣ እንተተመለስካስ ናባይ ተመለስ" ዝበል ቃል ክትዛረብ ከላ ኣብ ውሽጠይ ሓደ ነገር መጺኡ። ጎይታ ክንዲ ምንታይ ይዛረበና ከም ዘሎ፣ እቲ ፍቕሩ ንሕና ደኣ እንዳረሳዕናዮ እምበር፣ እግዚኣብሔር ኣምላኽ ካብ ዘፍጥረት ጀሚሩ ክሳብ ራእይ ንኽንምለስ ዝጽውዕ ጻውዒት ከም ዝኾነ ከነስተብህል ጎይታ ይደልየና ኣሎ። የሱስ ክርስቶስ ምስ ሃዋርያት ኣብ ዝነበረሉ እዋን፣ ኣብቲ ናይ መወዳእታ ንርእሱ ኣሕሊፉ ክህብ፣ ክሕዝዎ ኣይከኣሉን። ኣብ ማእከሎም ከሎ እታ ሰዓት ስለ ዘይበጽሐት፣ ደልዮም ክረኽብዎ ኣይከኣሉን። ባዕሉ ግን እታ ግዜ ኣኺላ እሞ ተፈጸመ ዝብለላ፣ ንርእሱ ኣሕሊፉ ዝህበላ፣ ስለይን ስለኹምን እታ ሓጢኣት ኣብ መስቀል ክሰቕላ ክሽንክራ፣ ካብ ዘለኣለማዊ ሞት ናብ ዘለኣለማዊ ህይወት ደሳግረና ስራሕ ድፍጸመሉ ግዜ ምስ በጽሐት፣ ናይ መወዳእታ ድራር ምስ ሃዋርያት ክኸውን ገሩ። የሱስ ክርስቶስ ጎይታ እዩ። እስከ ምልስ ኢልና እቲ የሱስ ክርስቶስ ቅድሚ ስቅያቱ፣ ቅድሚ ምትሓዙ፣ ቅድሚ ሞቱ ዝነበረ እታ ናይ መወዳእታ ምሸት ምስ ደቀ መዛሙርቲ ፋሲጋ ገንሸል ክሕረደሉ ኣብ ዝኣዘዘሎም ግዜ፣ ኣዳልውለይ ኣብ ትበልዎም ቦታ ተኣኪቦም ዝነበረ ነገር ንሕሰባ። የሱስ ክርስቶስ ጎይታን ኣምላኽን እዩ። ኣብ ማቴዎስ ምዕራፍ 26 ኣብ ፍቕዲ 20 ጀሚረ ከንብቦ እየ። እታ ናይ ፋሲካ ገንሸል ምስ ኣዳለውሉ የሱስ ክርስቶስ ዝበሎ ከምዚ እዩ። ምስቶም 12 ደቀ መዛሙርቲ ኣብ መኣዲ ተቐመጠ። ክበልዑ ከለዉ በሎም፣ "ካባኻትኩም ሓደ ከም ዘትሕዘኒ ብሓቂ እብለኩም ኣለኹ።" ንሳቶም ከኣ ብዙሕ ጓሃዩ፣ በብሓደ እውን "ጎይታ፣ ኣነ ዶ ኾን እኸውን?" እንዳበሉ ሓተትዎ። መሊሱ በሎም፣ "እቲ ኢዱ ምሳይ ኣብ ጻሕሊ ዝጠልቕ ንሱ እዩ ዘትሕዘኒ። ወዲ ሰብሲ ከምቲ እተጻሕፈሉ ክኸይድ።" ከመይ? ከምቲ እተጻሕፈሉ ማለትሲ ኣምላኽ ካብ መጀመርያ ብሓሳቡ ዝነበረ፣ ብኸመይ መገዲ ንሕና ናብ ኣምላኽ ከም ንምለስ ዝሰርዖ ስርዓት ኣቐዲሙ ዝጸሓፎ ማለት እዩ። ወዲ ሰብ ከምቲ ተጻሕፈሉ ክኸይድ፣ ግናኸ ነቲ ወዲ ሰብ ብእኡ ዝተሓዝ ሰብኣይ ወይሉ። እቲ ሰብኣይ እትስ እንተዘይውለድ ምሓሾ ነበረ። እቲ ዘትሓዞ ይሁዳ ድማ፣ "መምህር፣ ኣነ ዶ ኾን?" ኢሉ መለሰ። ንሱ ኸዓ፣ "ንስኻ በልካ፣ ንስኻ በልካ።" ንማንም ኣይፈረደን ኢየሱስ። እታ ፍርዲ ግን ኣብ መንኩቡ ተጻዒናቶ። ስቓይ ክቕበል፣ ሞትና ክመውት፣ እስከ እንዳስተባሃልና ናብቲ መስቀል ቁሩብ ደቃይቕ ንርእስና ሒዝና ንጠምታ። ነብስና ክንዲ ምንታይ ሓጢኣት ተሰኪማ፣ ክንዲ ምንታይ በደል ሒዛ፣ ክንዲ ምንታይ እቲ ትኸዶ ዝነበረ መገዲ ጸልማት ናይ ዘለኣለማዊ ሞት ደጨንቕ ከም ዝኾነ፣ ናይ ኩላህና ጭንቀት፣ ናይ ኩላህና ሓጢኣት ግን ኢየሱስ ኣብ መስቀል ክጸውሮ ኣቐዲሙ እታ ሰዓት ምስ ኣኸለት ዝበሎም ቃል እዩ። ክፈርድ ኣይተሃወኸን። ፍርድና ግን ተሰኪሙ ባዕሉ ነታ ፍርዲ ሞት ጽዋእ ክሰቲ፣ ማህረምቲ ክስከም፣ ደሙ ከፍስስ መስቀል ጼሩ ናብ ጎልጎታ ኸደ። ኣሕዋተይ፣ ሓጢኣትናን በደልናን እንዳሓሰብና፣ ብፍላጥ ይኹን ብደይ ፍላጥ፣ እታ ዝደሓነት ነብስና መሊሳ ንጎይታ ኣጉህያቶ እንድሕር ኮይና፣ ብንስሓ ክንምለስ ቁሩብ ደቃይቕ ኣብታ መስቀል ኣቢልና ንጠምት። ነቲ ዝተሃርመ፣ እቲ ዝቆሰለ ስጋ፣ እቲ ጎይታ ዝኸፈለ ዋጋ እንዳጠመትና፣ ብንስሓ ቁሩብ ደቃይቕ ንመለስ። ብንስሓ ቁሩብ ደቃይቕ ንመለስ። ኣምላኽና ሕጂ እውን እንተ ተመለስካ ናባይ ተመለስ ዝብል ጻውዒት ኣይተወደአን። ግና እቲ ዘጨንቕ፣ እቲ ዘፍርሕ ፍርዲ ገና ክመጽእ እዩ። ከምቲ ቃሉ ዝበለ የሱስ ክርስቶስ ክወስደና ደጊሞ ክምለስ እዩ፣ ክመጽእ እዩ። እቲ ደሃበና ተስፋ ክንጽበይ፣ ኣብቲ እሱ ዝሰረተና ደው ክንብል፣ ክንጸንዕ፣ እቲ ቃል ደጊሙ ዝዛረበና ዘሎ ነዚ እዩ። ብንስሓ ክንምለስ፣ ብንስሓ ክንምለስ። የሱስ ክርስቶስ እሙን ጻድቕን ኣምላኽ እዩ። ክፍውሰና፣ ከድሕነና፣ ክመልሰና፣ ደጊሙ ብደሙ ክሓጽበና ድሉው እዩ። ንጎይታ ደይንፈልጥ ነብሲ በዚ ሰዓት እዚ ኣይትሃሉ። ብንስሓ ዘይትምለስ ነብሲ በዚ ሰዓት እዚ ኣይትሃሉ። ናይ መወዳእታ ድራር ክገብር ከሎ፣ እዚ ንመዘከርታ ይግበርዎ ኢሉ። እቲ ቁርባን ነጆ ከምጽዎ እዮም፣ ነቲ እንጌራን ማይን ብሓባር ኮይንና ክንጽሊ እሞ፣ ድራር ጎይታ ክንካፈል ኢና። ናይ ዘለዓለማዊ ንጉስ የሱስ ክርስቶስ፣ ነመስግነካ ኣለና። ስለና ዋጋ ከፊልካ፣ ኣብ መስቀል ተሰቒልካ፣ ሓጢኣትናን በደልናን ኣበሳናን ኣብ መንኩብካ ጼርካ፣ ዘይግብኣካ ሞት፣ ዘይግብኣካ ፍርዲ ተሰኪምካ ደምካ ኣፍሲስካልና። ንሕና ካብ ዘለዓለማዊ ሞት ክንድሕን ከነምልጥ፣ እቲ ክንሞቶ ዝግብኣና ሞት ሜትካ። ኣብ ሳልስቲ እውን ተንሲእካ ኢየሱስ ክርስቶስ። ንሞትን ንሓጢኣትን ስዒርካ ኣብ የማነ ኣቦ ስለና ሕጂ እውን ትማልድ ኣለኻ። ብእምነት ድማ ደው ክንብል ምሳኻ ክንሓብር እግዚኣብሔር ኣምላኽ፣ በቲ ተመለስ ዝበልካና ቃል እግዚኣብሔር ኣምላኸይ፣ ብወድኻ ብኢየሱስ ክርስቶስ ዝርከብ ናይ ዘለዓለማዊ ህይወት ዓቂብና ክሳብ መወዳእታ ንጎይታ ክንስዕብ። ዘፍቅረኒ እንተሎ መስቀል ተሰኪሙ ይስዓበኒ ዝበለ ጎይታ፣ ብእምነት በዚ ሰዓት እዚ ንመዘከርታ ይግበርዎ ዝበልካና ስጋኻን ደምካን ክንማቐል በዚ ሰዓት እዚ ተኣኪብና ኣለና። የሱስ ክርስቶስ፣ እስኻ ኣምላኽን ፈጣሪናን ንጉስናን ኢኻ። ንኣምነካ ኣለና። መገድን ሓቅን ህይወትን እስኻ ምዃንካ፣ ናብቲ ዘለዓለማዊ ህይወት ዝወስደና መገዲ ብሞትካን ብትንሳኤኻን ኣሚንና ብጸጋ ከም ዝኣተና፣ ብህይወት ከለና እውን ንዓኻ ክንስዕበካ፣ እቲ እስኻ ዝነገርካና እንዳዘከርና፣ እግዚኣብሔር ኣምላኸ፣ ንዓኻ እንዳመሰልና ክንሓልፍ፣ ብጸጋ ከነገልግለካ፣ ንሕድሕድና እውን ክንገላገል፣ ቃልካ ደጊሙ ዝነግረና ነዚ እዩ። ሕጂ ድማ ከምቲ ቃልካ እግዚኣብሔር ኣባ፣ ንመዘከርታ ይግበርዎ ዝበልካ ኢየሱስ ክርስቶስ፣ ስጋኻን ደምካን ብመንፈስ ምሳኻ ሕብረት ክህልዎ፣ ነቲ ስጋኻ ክንበልዕ ከለና፣ ካብቲ ማህረምትኻ፣ ካብቲ ቁስልኻ ዝተላዕለ ብልዕሌና ዘሎ ኣደራዕ ሕማም፣ ቁስሊ፣ ስቓይ፣ ብጌታ ብኢየሱስ ክርስቶስ ስም ፈውሲ ክሓልፍ እጽሊ ኣለኹ። ሕብረት ምሳኻ ከም ዘለዎ ኣሚንና ነዚ እንጌራ ክንቋደስ ከለና ብስጋ ዝጠብቀና ዘበለ ኩሉ ብሓዊ መንፈስ ቅዱስ ይቆረጽ። እግዚኣብሔር ኣምላኸ ነመስግነካ ኣለና። ደምካ ክንቋደስ ከለና ድማ እግዚኣብሔር ኣባ ነዚ ጽዋ ኣልዒልና ክንሰቲ ከለና እቲ ስኻ ስለይን ስለ ኣሕዋተይን ደፍሰስካዮ ደም ኣብ ህይወትና ጸጋ ከብዝሓልና ንኽንስዕብ፣ ንዓኻ ክንመስል፣ ንቤትካ ክነገልግል፣ ንዓኻ ከነገልግል፣ ነንሕድሕድና እውን ክንገላገል ደው ዘብል ሓይሊ ክበዝሓልና ብጌታ ብኢየሱስ ክርስቶስ ስም እጽሊ ኣለኹ። ንስኻ ሰናይ ኣምላኽ ኢኻ። በሊዕና ከብድና ክመልእ ደይኮነ፣ ሰቲና ግዝያዊ ጽምኣትና ክረዊ ደይኮነ፣ ናይ ዘለኣለም ህይወት ግን ከም ደለና ኣሚንና ብእምነት ወንጌል ክንብርትዕ ዘኽእል ጸጋ ክልቀቕ ብኢየሱስ ክርስቶስ ስም እጽሊ ኣለኹ። ክብሪ ኩሉ ንዓኻ ይኹን። ኩላህና ክንካፈል ኢና። የሱስ፣ የሱስ፣ ኣብቲ መስቀል ኣቢልና ንጠምት እስከ። የሱስ፣ ገበን ዘይብልካ፣ ሓጢኣት ደይተፈልጥ፣ ክሕዙኻ ኣይከኣሉን። እታ ሰዓት ምስ በጽሐት ግን ንርእስኻ ወፊኻ። ካብ ዓቕሚ ንላዕሊ ዝኾነ ጾር ክትስከም፣ ኣደራዕ ክወርደካ፣ ብዘይ በደልካ ጡፍ ክብሉልካ፣ ክጸርፉኻ፣ ብኲናት ክወግኡኻ፣ ስጋኻ ስጋዕ ድቁረስ ክሃርሙኻ፣ ዘይግብኣካ ስቓይ ተሰኪምካ፣ እዚ ኩሉ ኣበሳ ደይነበረካ፣ ክንዲ ኣበሳና፣ ክንዲ ስቓይና፣ ክንዲ በደልና ኣብ ስጋኻ ዝወረደ ኣደራዕ፣ የሱስ፣ ብመንፈስ ኮይንና ንጥምት ኣለና። ስሌና ተሃረምካ፣ ተገረፍካ። ሃሌሉያ፣ እስኻ ቅዱስ ኣምላኽ ኢኻ። ኩላህና ሒዝና እንድሕር ኮይንና ቃል ከንብቦ እየ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ፣ ቆሪሱ፣ ነቶም ደቀ መዛሙርቲ ሂብዎም። "እዚ ስጋይ እዩ፣ ብልዑ" በሎም። ኩላህና ክንበልዕ ኢና። ብእምነት ስጋ የሱስ ክንበልዕ ኢና። ብድሕሪኡ ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ሕድገት ሓጢኣት ዝፈስስ ዘሎ ደም ሓድሽ ኪዳን ደመይ እዩ። ካብዚ ኩልኹም ስተዩ።" ኩላህና ክንሰቲ ኢና። ምእንቲ ብዙሓት ሓጢኣት ዝፈሰሰ ደም፣ ምእንቲ ብዙሓት ሓጥኣን ዝፈሰሰ ደም። ጎይታ ፍቕሪ ኢኻ። ጎይታ ሰናይ ኢኻ። ጎይታ መሓሪ ኢኻ። ደምካ ሕጂ እውን ኣይዘሓለን። ክሓጽብ፣ ጻዕዳ ገሩ ክንጽህ፣ ካብ ሓጢኣት ሓራ ደውጽእ ደም ናህካ ደም ጥራሕ እዩ። ህያው ዝኾነ ደም ኢየሱስ፣ በዚ ሰዓት እዚ ብእምነት ሰቲና ኣለና ኢየሱስ። ኣብቲ እስኻ ዝተሰቃይኻዮ ስቃይ ክንኣቱ ዘይትደሊ ኢየሱስ፣ ስቃይካ በዚ ሰዓት እዚ ብመንፈስ እንዳዘከርና፣ እቲ ስለይን ስለ ኣሕዋተይን ስለ ብዙሓት ደፍሰስካዮ ደም እንዳዘከርና ክንስዕበካ፣ እታ ንእሽተይ ጾር ዝኾነት መስቀል ተሰኪምና ክንስዕበካ ብርታዒ ክኾነልና ንጽሊ ኣለና። ሓይሊ ክኾነልና ንጽሊ ኣለና። ኣብ ቤትካ ዝተክል ጸጋ ክበዝሓልና ንጽሊ ኣለና። ኣብ ነንሕድሕድና ዘተሓሕዝ ጸጋ እግዚኣብሔር ኣምላኸ ናብቲ መስቀል ኣቢሉ ዘጠምት ጸጋ ክበዝሓልና ንጽሊ ኣለና። እግዚኣብሔር ኣምላኸ በዚ ሰዓት እዚ ብስጋ ብሕማም ዝሳቐ ተለው እግዚኣብሔር ኣምላኸ ከም ፍቓድካ ፈውሲ ክሓልፍ እጽሊ ኣለኹ። ካብቲ ማህረምትኻ ካብቲ ቁስልኻ ዝተላዕለ እግዚኣብሔር ኣምላኸ በዚ ሰዓት እዚ ዘሳቒ ሕማም ካባኻ ዘይኮነ እግዚኣብሔር ኣምላኸ ከም ፍቓድካ ግን ፈውሲ ክሓልፍ ብኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣምላኸ ስቃይ ክንቅበል ናካ ሓሳብ ኣይኮነን። ብስቃይ ክንሓልፍ ግን ዝግባእ እንድሕር ኮይኑ እግዚኣብሔር ኣምላኸ ክንጻወረሉ ዝኽእል ጸጋ ድማ ከተብዝሓልና እጽሊ ኣለኹ። መሳገሪ እስኻ ኢኻ፣ ተሳግረና እስኻ ኢኻ። እግዚኣብሔር ኣባ በዚ ሰዓት እዚ ፈውሲ ይሕለፍ እብል ኣለኹ። ካብ ጎይታ ካብ ኢየሱስ ክርስቶስ ዝኾነ ፈውሲ ብስምካ ተኣኪብና እግዚኣብሔር ኣምላኸ በዚ ሰዓት እዚ ደው ዘብል ጸጋ ድማ ክትህበና እጽሊ ኣለኹ። እስኻ ፈቓድካ እዩ እግዚኣብሔር ኣምላኸ፣ እታ ንእሽተይ ዝኾነት መስቀል ግን ፈቓድካ ክነግዝኣካ እግዚኣብሔር ኣምላኸ ልብና ክትድግፍ፣ ልብና ክትድግፍ፣ ካብ ኩሉ ንላዕሊ ብመስቀል ዝተኸፈለ ዋጋ ክንድሕን ከለና ኣብ ውሽጥና ዝተሓትመ መንፈስ ቅዱስ ዕሽሽ ከይንብሎ ከይነጉህዮ ጎይታ ክትድግፈና እጽሊ ኣለኹ። እስኻ መሓሪ ኣምላኽ ኢኻ። እንተ ተመለስካስ ናባይ ተመለስ። ወጎይታ ሓቅን መገድን ህይወትን እስኻ ኢኻ። ብዙሕ መገዲ ዝመስል ብርሃን ዘለዎ ዝመስል ግን ብርሃን ደይኮነ ጸልማት ድወስደካ መገዲ ኣሎ እሞ እግዚኣብሔር ኣምላኸይ መገድና ከነቕንዕ ደግፈና። መንፈስና ከይዝሕል ደው ዝበልና እንዳመሰለና ወጎይታ ሰንከልከል ኢልና ከይንወድቕ እቲ ውሽጥና ዘሎ መንፈስ ክብርትዕ ብኢየሱስ ክርስቶስ ስም እጽሊ ኣለኹ። ንዓይ ደግፍ፣ ንኣሕዋተይ ደግፍ። ዝተረፈ ግዜና እውን ንስኻ ክትዛረበና፣ መሊስካ ከተበርትዓና፣ መሊስካ ደው ከተብለና እግዚኣብሔር ኣምላኽ እቲ ክንጽበ ዘኽእለና ጸጋ ክበዝሓልና ጸለኹ። ዝተረፈ ግዜና ኩሉ ንስኻ ሕለፎ፣ ተዛረበና። ብጎይታ ብኢየሱስ ክርስቶስ ስም ኣሜን። ክብሪ ንኣምላኽ ይኹን። ኮፍ ክንብል ኢና። እግዚኣብሔር ኣምላኽ ዝተመስገነ ይኹን። ጎይታ ይባርኽካ። ኢየሱስ ክርስቶስ ጎይታ እዩ። ኣምላኽና ሰናይ እዩ። ኣነ ኣሜን ኣሜን ኢለ ንስኻትኩምን ኣሜን ከም ዝበልኩም ብልበይ ተቐቢለዮ ኣለኹ። ክብሪ ንኣምላኽ ይኹን። ጎይታ ይዛረበና እዩ ዘሎ። ኣይፈልጥን ሎሚ እንታይ ኢለ ከም ዝዛረብ፣ ኩሉ ተዛሪብኩሞ ኢኹም። ብቕንያት እውን ሰሚዕናዮ ኢና። እቲ ዘዳለኽዎ ትምህርቲ ቅድሚ ወርሒ እቲ ሓሳብ ኣብ ውሽጠይ ዝመላለስ ዝነበረ። ኣብ ጸሎት ረቡዕን ክንጽሊ ከለና ዝመጽእ ዝነበረ ጸሎት እዚ እዩ። ኣብቲ ኮንፈረንስና እውን ኣይነገርናዮ ንፓስተር ኣይዛክ፣ ናብዚ ሓሳብ ይወሲድና። ሎሚ እውን ካብ ጸሎት ጀሚርና ስጋዕ እቲ መተንባህታ ሓደ ቃል እዩ ጎይታ ዝዛረበና ዘሎ። ደው ክንብል፣ ደው ክንብል ወዶ ሓደ ሰብ በይኑ ደው ክብል ኣይክእል እዩ። እንታይ ይሓስብ ነረስ? ክርቢት ኩላህና ንፈልጣ ኢና። ሓንቲ ዕንጨት እያ፣ ቀጣን ዕንጨት፣ ግን ዓዲ ከተንድድ ትኽእል እያ። ሙሉእ ጫካ ወዶ ነዚ ንፈልጥ ኢና። ግን ከመይ እቲ ሓዊ ዝብገስ እንድሕር ኢልናስ ክትራጸም ኣለዋ። ምስ ካልእ ነገር ክትትንከፍ ክትክእል ኣለዋ። ክትተሓሓዝ ክትክእል ኣለዋ። ሓደ ሰብ ዝበርትዐ እንተበርትዐ በይኑ ከድምቕ ኣይክእል እዩ። እቲ ናቱ ብርትዐ እውን ንርእሱን ክፍለጥ እውን ኣይክእል እዩ። እቲ ናቱ ሓይሊ ምስ ካልእ ተደይወዳዲርዎ ወይ ንኻልእ እቲ ሓይሉ ከመሓለፍ ተደይክኢሉ ኣብ ውሽጡ ዘሎ ሓይሊ ኣይፍለጦን እዩ። ሓደ ቦክሰር ምስ ካልእ ዝጋጠሙ ቦክሰር ተጋጢሙ ዓቕሙ ተደይፈቲኑ እቲ ብኡ ዘሎ ሓይሊ ክንዲ ምንታይ ሓያል ከም ዝኾነስ ዘወዳድረሉ ሓይሊ የብሉን ማለት እዩ። ኣብ ትሬኒንግ ክለማመድ ከሎ እውን ምስ ገለ እንዳሃረመ እዩ። እቲ ሓይሉ እንዳበርትዐ ዝኸይድ። እዎ፣ እዚ እንዳሓሰብኩ ከለኹ እዩ ሓደ ቃል ኣብ ልበይ መጺኡስ፣ ብዛዕባኡ ሎሚ እግዚኣብሔር ዝበለና ቃል ክንካፈል ክዳሎ ዝገበረኒ። ኢየሱስ ክርስቶስ ጎይታ እዩ። ኩላህና ኣብ ዕብራውያን መጽሓፍ ምዕራፍ 2 ኣውጺና ክንርኢ ኢና። ከንብብ እሞ ናብቲ ዝተዳለኽዎ ቃል ክኸይድ እየ። ካብ 42 ኣምጺና ክነንብብ ኢና። ጎይታ ዝተመስገነ ይኹን። እንታይ እያ ትብል እታ ቃል? እታ ቀንዲ ቃል ዘላ ብ42 እያ። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ኢሉ። ዳሕራይ ኣብ እታ ስጋዕ መወዳእታ ዘላ ከንብባ እየ። መን ከም ዝኾኑ ስለ ዝገልጸልና። ብምንታይ ይብለና ኣሎ? ብሕብረት፣ ቅድም ብትምህርቲ ሃዋርያት፣ ብሕብረት፣ ብምቑራስ እንጌራ፣ ብጸሎትን ጸኒዖም ነበሩ ምስ በለ፣ ካብ 43 ክሳብ 47 ከምዚ ዝብል ቃል ኣሎ። መን እዮም እቶም ናይ ቀዳሞት ኣመንቲ ወይ እቶም ቀዳሞት ክርስትያን ተባሂሎም ዝተሰምዩ? ኣብ ኩሉ ነፍሲ ፍርሃት ኮነ፣ ፍርሃት እግዚኣብሔር ማለት እዩ። ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣመኑ ኩላቶም ከኣ ብሓንሳእ ነበሩ። ኣቕልቡላ እዛ ቃል። ዘለዎም ኩሉ ብርኪ ነበረ። መሬቶም ጥሪቶም ይሸጡ፣ ኩሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቖረሱ ብሓጎስን ብግሩህ ልብን ንኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ኸኣ እንታይ ነበረ? ዕድል ነበረ ብለና። እግዚኣብሔር ኣምላኽ ዝተመስገነ ይኹን። እታ ሓሳብ ካብዚኣ ዝመንጨወት እያ። ኣብ መጽሓፍ ግብረ ሃዋርያት ክጅምር ከሎ፣ ኣብቲ መእተዊ ሓደ ቃል ኣንቢበ። ነታ መእተዊ ክውድኣ ከሎ እንታይ ኢሎም ጽሒፎም ኣለዉ? ናይዚ ትምህርቲ እዚ ሓይሊ ኣብ ህይወት ኣመንትን ኣብ ሕብረት ቤተ ክርስቲያን ክሳዕ ክንደይ ዓቢ ከም ዝነበረ። ኣብ ምንታይ ይብለና ኣሎ? ኣብ ህይወት ኣመንትን ኣብ ውልቆም ማለት እዩ። ኣብ ሕብረት ድማ፣ ኣብታ ሕብረት ቤተ ክርስቲያን፣ እታ መጀመርያ ዝተሰረተት ቤተ ክርስቲያን፣ ኣብ ሕብረት ቅዱሳን ክንዲ ምንታይ ዓቢ ከም ዝነበረ የረድእ ብለና። እታ ምልእቲ መጽሓፍ ግብረ ሃዋርያት እንድሕር ርኢናያ፣ በዛ ሓሳብ እዚኣ ዝተቓነየት እያ። ክብሪ ንኣምላኽ ይኹን። ብድሕሪኡ ኣብ ምዕራፍ 1 እንታይ ዝብል ቃል ኣሎ? የሱስ ምሳታቶም ብሓንሳእ ከሎ ብለና፣ ቅድሚ ካብኣቶም ምፍላዩ ማለት እዩ። ምሳታቶም ብሓንሳእ ከሎ፣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቅሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ካባይ ዝሰማዕኩሞ ተስፋ ኣቦ። እንታይ ይብሎም ኣሎ? ነቲ ካባይ ዝሰማዕኩሞ ተስፋ ኣቦ። የሱስ ክርስቶስ ብህይወት ምስኣቶም ክነብር ከሎ ሓደ ነገር ይህብዎም፣ ተስፋ። ተስፋ ይህብዎም ከይዱ። እቲ ካልእ ዝገበሮ ዕዮ ትምህርትን ተኣምራትን ግደፍዎ፣ ግን ሓደ ተስፋ ይህብዎም፣ ናይ ዘለኣለም መንግስቲ። ናብታ ዘለኣለም መንግስቲ መእተዊ እሱ ባዕሉ ከም ዝኾነ፣ ግን ታታ ተመሊሱ ክወስዶም ዝሃቦም ተስፋ፣ ናብቲ እሱ ዘዳለወሎም ዘሎ ናይ ዘለኣለም መንግስቲ ቅድሚ ምኻዶም ዝገብርዎ ነገር ኣሎ ማለት እዩ። ብሓንሳብ ደው ክብሉ፣ ብሓባር ደው ክብሉ፣ ደው ክብሉ ከሎ ድማ ዝጽበይዎ ነገር ከም ዘሎ፣ ተጸበዩ ኢልዎም። ተጸበዩ። እሳቶም ድማ ናይ ጎይታ ቃል ሒዞም ብሓባር ኮይኖም ይጽበዩ ከም ዝነበሩ እታ መጽሓፍ እቲኣ ትነግረና። የሱስ ክርስቶስ ዕይኡ ፈጺሙ ኣብ መስቀል ዋጋ ከፊሉ ምስ ተንስአ፣ ንቁሩብ መዓልትታት ደጋጊሙ ይረኣዮም ነሩ እዩ፣ ይመጽእ ነሩ እዩ። ብዕጽው ገዛ ኣብ ማእከሎም ይኣቱ ነሩ፣ ይነግሮም ነሩ፣ የተባብዖም ነሩ። ግን ፋይናሊ እንዳረኣይዎ ናብ ሰማይ ክዓርግ ከሎ ዝበሎም ቃል እዚኣ እንታይ እያ? እቲ ኣነ ዝነገርኩኹም ተስፋ ኣቦ ተጸበዩ። ክብሪ ንኣምላኽ ይኹን። ተጸበዩ ትብል ቃል እያ ነይራ። እሳቶም ድማ ብእምነት ነዚ ቃል ሒዞም ይጽበዩ ከም ዝነበሩ፣ ሓቢሮም ይጽበዩ ከም ዝነበሩ፣ ነቲ ተስፋ ቃሉ እንዳተጸበዩ ከለዉ፣ ሃንደበት እንታይ መጸ ብለና? መንፈስ ቅዱስ። ክብሪ ንኣምላኽ ይኹን። መንፈስ ቅዱስ ምስ ወረደ፣ ናብ ኩሎም እዩ ተንኪፉ እቲ መንፈስ ቅዱስ። ኣብቶም ኩሎም ሓቢሮም ደው ኢሎም ዝነበሩ፣ ጸኒዖም ነቲ ተስፋ ቃል ዝቕበልዎ ዝነበሩ። የሱስ ክርስቶስ ጎይታ እዩ። ብድሕሪኡ ሓይሊ እዮም ተቐቢሎም። ብትብዓት ደቀ መዛሙርቲ ይምህሩ ነበሩ። እንታይ እዮም ዝምህሩ? እቲ የሱስ ክርስቶስ ዝነገሮም መንግስቲ ኣምላኽ፣ እቲ ተስፋ ወንጌል፣ እቲ ምድሓን ብየሱስ ክርስቶስ ጥራይ ከም ዝኾነ ነዚ እንዳነገሩ ብትብዓት ደው ኢሎም ነበሩ። ክብሪ ንኣምላኽ ይኹን። እስከ ምልስ ኢልና መጽሓፍ ቅዱስ ካብ ዘፍጥረት እንታይ ከም ዝበለ፣ እግዚኣብሔር ኣምላኽሲ እንታይ ከም ዝኾነ እቲ ሓሳብ ንርኣዮ። ኣብ ዘፍጥረት ምዕራፍ 2 ሕልፍ ሕልፍ እንዳበልኩ ከንብቦ እየ። እተን ዝደልየን ቃል ጥራሕ። የሱስ ክርስቶስ ጎይታ እዩ። ምዕራፍ 2 ፍቕዲ 2 ከምዚ ዝብል ቃል ኣሎ። ኣምላኽ ከኣ ነቲ ዝገበሮ ግብሩ በታ ሳብዐይቲ መዓልቲ ፈጸመ። ብዛዕባ ኣየነይቲ ምዕራፍ እዩ ዝዛረብ ዘሎ? ልብ ኢልና ከነስተውዕል። ምዕራፍ 2 ፍቕዲ 2፣ በታ ሻውዓይቲ መዓልቲ ዓረፈ ብለና። እግዚኣብሔር ኣምላኽ ግን ስርሑ መዓስ እዩ ወዲኡ? ኣብ ምዕራፍ 1። ምልስ ኢልና ክንሪኦ ደሊ። በታ ሳብዓይቲ መዓልቲ ድማ ካብ ኩሉ ስርሑ ዓረፈ። ሰንበት ኢሎማ። ናይ ዕረፍቲ መዓልቲ። ናብዛ ዕረፍቲ መዓልቲ እምበኣር ኩላህና ተጸዊዕና ዘለና። ኣስተብህሉ። ውርድ ኢሉ ኣብ ምዕራፍ 2 ፍቕዲ 5 ድማ እንታይ ዝብል ቃል ንረክብ? ንምድሪ ዝዓያ ሰብ ኣይነበረን ይብለና። ንምድሪ ዝዓያ ሰብ ኣይነበረን ይብለና። ኣብ ምዕራፍ 2 ፍቕዲ 7 ድማ ንሰብ ካብ ሓመድ ምድሪ ገበሮ ይብለና። ንሰብ ካብ ምንታይ ገበሮ? ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኾነ ይብለና። ሰብ፣ እግዚኣብሔር ኣምላኽ ሰብ ክብል ከሎ እሱ ሰብ ነቲ ፕሉራል ዝኾነ ሽም ማለት እዩ። ህያው ነፍሲ ገበሮ። ነቲ ንሕና ኣዳምን ሄዋንን ንብሎ። ምናልባት ኣዳም እዩ፣ ዳሕራይ ክምለሱ እዩ ነዚ ቃል። ኣብ 18 ውርድ ኢልና ድማ ነንብባ። እግዚኣብሔር ኣምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን። ናይ ሎሚ ኣርእስተይ እዚኣ ቃል ሰብኣይ በይኑ ክኸውን ጽቡቕ ኣይኮነን ደኣ በለ እምበረይ፣ ናይ እግዚኣብሔር ሓሳብ ሰብ በይኑ ክኸውን ጽቡቕ ኣይኮነን ኢልና ንሓዛ። ክብሪ ንኣምላኽ ይኹን። ሰብ በይኑ ክኸውን ጽቡቕ ኣይኮነን። ኣስተብህሉ። ንምንታይ እዩ እግዚኣብሔር ኣብዚ ሰብኣይ በይኑ ክኸውን ጽቡቕ ኣይኮነን ዝበለ? ንኣዳም እዩ መጀመርያ ፈጢርዎ። ግን ልዕል ኢሉ እንታይ እዩ ዝብል ኣሎ? ነዛ ምድሪ እዚ ድዓዪ ሰብ ኣይነበረን ይብለና። ስለዚ ብመልክዕናን ብሓሳብናንሲ ሰብ ንፍጠር ኢሉ ምስ ስላሴ እዩ ዝዛረብ ዘሎ። ንእግዚኣብሔር ብሲንጉላሩን ብፕሉራሉን ዝጽውዓሉ እንታይ እዩ? ናይቲ ስላሴ ምስጢር። እግዚኣብሔር ክንብል ከለና ወይ እግዚኣብሔር ኣብ ኢልና ተደይፈሊናዮ፣ እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ እዩ። ንሕና ኢሉ እቲ ቃል ንሕና ዝብል እንድሕር ኮይኑ ንስላሴ ኢና ንብል። ንሕና ተደይልና ግን እግዚኣብሔር ወይ ኣባ ክንብል ኢና፣ ወይ ድማ ወልድ ክንብል ኢና፣ ወይ ድማ መንፈስ ቅዱስ ክንብል ኢና። ግን እግዚኣብሔር ብሓደን ብሰለስተን ዝግለጽ ኣምላኽ እዩ። ኣብቲ ትምህርቲ ስላሴ ይኣቱን እዩ። ግን እቲ ርድኢት ኣባና ኣሎ። ብሕብረት ዝኣምን ኣምላኽ እዩ። ሰብ ፈጢሩ ነቲ እሱ ዝፈጠሮ ኩሉ ምስኡ ኮይኑ ክዓዪ ይደሊ ኣሎ። ኡፍ ክብለልና ከሎ ንኣዳም መጀመርያ ፈጢሩ ካብ ሓመድ ኡፍ ክብሎ ከሎ እንታይ እዩ ዝብለና? ህያው ነብሲ ኮነ እዩ ዝብለና። እቲ ህያው ነብሲ ዝብል ቃል ነስተብህለሉ። ህያው ስጋ፣ ህያው ነብሲ፣ ህያው መንፈስ ዘለዎ ሰብ ኮይኑ ማለት እዩ። ቅድም ግን ብኢዱ ሰሪሕዎ ነት ብጭቃ ክሰርሖ ከሎ ትንፋስ ከይእተወሉ ከሎ ግኡዝ እዩ ነሩ ማለት እዩ። ግኡዝ እዩ ነሩ። ኣብ ሓሳቡ እዩ ዘሎ፣ ብሓሳቡ ሰሪሕዎ ኣሎ። ግን ምስኡ ዳይሬክት ሪሌሽንሽፕ ክህልዎ ዝደለየ ሰብ ስለ ዝኾነ፣ እግዚኣብሔር ኣምላኽ ዝደሊ መዓይቲ ስለ ዝኾነ ዝደሊ፣ ነቲ ሰብ ኡፍ ኢልሉ ህያው ነብሲ ድማ ገበሮ ብለና። ስለዚ እቲ ሪሌሽንሽፕ ምስ ኣምላኽ ኦፕን እዩ ማለት እዩ። ኣዳምን ሄዋንን ኣብ ገነት ከቐምጦም ከሎ ምስ እግዚኣብሔር ይዘራረቡ ከም ዝነበሩ እዩ እቲ ርድኢት ኣብ ውሽጥና ክግለጽ ዘለዎ። እግዚኣብሔር ክሓልፍ ከሎ ሰምዕዎ ነሮም፣ ክዛረብ ከሎ ሰምዕዎ ነሮም፣ እቲ ዘድልዮም ዘበለ ኩሉ ሂብዎም እዩ። ክዛረብዎ ተደልዮም ንእግዚኣብሔር ይዛረብዎ ነሮም። ቅድሚ ውድቀት ማለት እዩ። ክብሪ ንኣምላኽ ይኹን። ኣብ ምዕራፍ 1 ፍቕዲ 26ን 27ን ኢና እምበኣር እታ ናይ ፍጥረት ሰብ ከመይ ከም ዝኾነ ዝገልጸልና ዘሎ። ኣብ 27 እንታይ ይብል ኣሎ? ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮም ይብለና። ብምንታይ? ብመልክዕ ኣምላኽ። ተባዕታይን ኣንስተይትን ገሩ ፈጠሮም። ኣብቲ ሓሳብ ኣምላኽ እግዚኣብሔር ንሰብ ክፈጥር ከሎ ቅድም ንኣዳም ይፍጠሮ፣ ዳሕራይ ካብ ኣዳም ዓጽሚ ኣውፂኡ ንሄዋን ደኣ ይፍጠራ። ምክንያቱም በይኑ ክኸውን ስለ ዘይደለየ፣ ኣብቲ ሓሳቡ ግን ህያው ነብሲ ገሩ ዝፈጠሮም ኣዳምን ሄዋንን ከም ዝኾኑ ናይ እግዚኣብሔር ሓሳብ እዩ። ብኸመይ መገዲ? ናህና ስራሕ ኣይኮነን፣ ናይ ኣምላኽ ስራሕ እዩ። ሚስጢር እዩ፣ ኣይግለጽን እዩ። ግን እቲ ንሙሴ ዝገለጸሉ ግን ሙሴ ጽሒፍልና ኣሎ። ኣብ ምዕራፍ 1 ነዚ ገሊጽልና፣ ኣብ ምዕራፍ 2 ድማ መብርሂ ይብና። እቲ ኣምላኽ ዝፈቐደሉ ከም መንፈስ ኣምላኽ ዝተቐበሎ፣ ካብ ኣምላኽ ዝተቐበሎ ብመንፈስ ማለት እዩ፣ ኣብሪህልና። ኣዳም ቅድም ከም ዝተፈጠረ፣ ሄዋን ካብ ኣዳም ዓጽሚ ወፂኣ፣ እቲ ህያው ነብሲ ደጊሙ ንዓ ኡፍ ኣይበለላን ወዶ ኣይነግረናን እዩ መጽሓፍ ቅዱስ። ግን ተማቓሊት እያ ነራ ማለት እዩ። ኣብቲ ኣዳም ከላ ነቲ ህያው ነብስ ተማቒላቶ እያ። ነቲ ህያው ትንፋስ ናይ እግዚኣብሔር ተማቒላቶ እያ። ክብሪ ንኣምላኽ ይኹን። ስለዚ ኣዳም በይኑ ከም ዝኾነ ክፍለጦ ስለ ዘይደለየ ነታ ሄዋን ካብኡ ውፂኡ ምስ ሰራሓ እዩ። እዚኣ ስጋይ እያ ካባይ ዝወፀት። ከመይ ፈሊጡ? ደቂሱ እዩ ነሩ ኣዳም ወዶ። ግን ብመንፈስ እዩ። ናይ እግዚኣብሔር መንፈስ ዘለዎ እቲ መንፈስ ዘረኻኽቦም እዩ። ክብሪ ንኣምላኽ ይኹን። ስለዚ ሰብ በይኑ ክኸውን ጽቡቕ ኣይኮነን። ክብሪ ንኣምላኽ ይኹን። እግዚኣብሔር ናይ ሕብረት ኣምላኽ እዩ። ብመልክዕና ከም ምስልና ንፍጠሮም ክብል ከሎ ከም ሓሳብ ኣምላኽ ዝተፈጠረ ሰብ ቅዱስ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣዳምን ሄዋንን ምስ ኣምላኽ ዳይሬክት ሪሌሽንሽፕ ኣለዎም። ናይ እግዚኣብሔር ኣምላኽ ትንፋስ ተማቐልቲ ስለ ዝኾኑ ኡፍ ዝበለሎም ናይ እግዚኣብሔር ህያው መንፈስ ኣብ ውሽጦም ኣሎ። እቲ ቅድም ዝሓደረ መንፈስ ማለት እዩ። ጥዑይ ዝኾነ መንፈስ። ነቲ ሪሌሽንሽፕ መን እዩ ዘሪግዎ? ሰይጣን። ብኸመይ ዘሪግዎ? ብኸመይ ዘሪግዎ? ክንሪኦ ክንፍትን ኢና ብሓሳብ። ኣዳምን ሄዋንን ጥራሕ እዮም ኣብቲ ገነት ዝነበሩ ሰባት። ክልቲኦም ብሓንሳብ እዮም ነይሮም። ግን ዓለም ክትረአ ከላ ገፋሕ እያ፣ ዓባይ እያ። እታ ገነት እውን ክንድዚ ኣይኮነትን፣ ሓንቲ ክፍሊ ኣይኮነትን ወይ ሓንቲ ዓራት ኣይኮነትን፣ ገፋሕ እያ። ብዙሓት ዝብላዕ ፍረ ኣለዎም። ካብ ድላይኩም ብልዑ ኢልዎም ኣሎ። ግን ቃል ኪዳን እዩ እትዎም። ሓንቲ ኦም ኣብ ማእከል ደው ኣቢሉ ፍረ ዘለዋ ኦም ካብዚኣ ከይትበልዑ፣ ምስ ትበልዑ እንታይ ክትኮኑ ኢኹም ኢልዎም? ሞት ክትሞቱ ኢኹም። እዚኣ ትእዛዝ እያ። ምስ ኣምላኽ ዘለዎም ሪሌሽን ንኽትቅጽል ትገብር ትእዛዝ። እግዚኣብሔር ኣምላኽ ንሰብ ከምቲ ፈጢሩ ደቐመጦ ሲ ክገዝኦ ጥራሕ ኣይኮነን ደልይዎ፣ ግን ብፍቓዱ ክመላለስ። ብፍቓድ መን? ብፍቓድ ኣምላኽ። ብፍቓድ ኣምላኽ። ኣነ ንስኻትኩም ነዛ ፍቓድና ብሓይሊ ዝምንጥል ኣምላኽ ኣይኮነን ነምልኽ ዘለና። ዝደሓና ፍቓድና ክነግዝእ ስለ ዝኸኣልና እዩ። እስከ ኣስተብህሉ፣ ኢየሱስ ክርስቶስ ባዕሉ እዩ ብፍቓዱ ናብ ሞት ከይዱ። ባዕሉ እዩ። ንሃዋርያት ክጽውዖም ከሎ በይኑ ክዓዪ ነታ ስራሕ ክፍጽም ምኸኣለ ዶ? ምኸኣለ ነሩ እኮ እዩ። መጺኡ ኣነ እየ ስሌኹም ዝመውት እሞኒ መስቀል ኣዳልዩ ባዕሉ ክስቀል ምኸኣለ። ኣይገበሮን። ግን ቅድም እንታይ ይገሩ? ናብኦም ከደ እብለና። ኣብቲ ኣይሁድ ዝጽልይሉ ቦታ ከደ እዩ ዝብለና። ግና ክንደይ ከሎ? ንእሽቶ ከሎ። ይምህሮም ከይኮነስ ይሞግቶም እዩ ነሩ ቅድም። እቲ ንሳቶም ዝብልዎ ቃል ብኡ ተላዒሉ ይሞግቶም እዩ ነሩ። ይምህሮም ነበረ ድማ። ይሓትትን ይምልሰሎምን ነበረ። ነቶም ሃዋርያት ክጽውዕ ከሎ ግን ሰዓቡኒ ኢልዎም። ኩሎም ድማ ስዒቦም። 12 ጸዊዑ፣ 12ኦም ስዒቦሞ። ንምንታይ እዩ ስዒብዎም? እግዚኣብሔር ኣምላኽ ናይ ሕብረት ኣምላኽ ስለ ዝኾነ። ነስተብህል እዛ ቃል። እግዚኣብሔር በይኑ ክገብር ዘይክእል ዓቕሚ ዘይብሉ ኮይኑ ኣይኮነን፣ ግን ብሕብረት ክሰርሕ ስለ ዝደሊ። ብሕብረት ክሰርሕ ስለ ዝደሊ። እሞ ኣዳምን ሄዋንን ሕብረት ነርዎም። ኣብ ነንሕድሕዶም ሕብረት ኣለዎም። At the same time እቲ ሕብረት ናቶም ምስ ኣምላኽ ድማ ሕብረት ነርዎም። ልክዕ ከምታ መስቀል ንርኣያ። እግዚኣብሔር ኣብ ላዕሊ እዩ ዘሎ። ምስ እግዚኣብሔር ድላዮም ሕብረት ኣለዎም። ክዛረቦም ሰምዑ። እግዚኣብሔር ክመጽእ ከሎ ፍለጦም። ኣብ ብርሃን እዮም ዘለዉ። ወዶ ነንሕድሕዶም ድማ ንዕኡ እትበቅዕ ሰብ ክፈጥረሉ ክብል ከሎ ደጋፊት እያ። ንኣዳም ትድግፎ። በይኑ ከም ዘይኮነ ክፍለጦ ማለት እዩ። ካልእ ኣይኮነን። ኣዳም በይንኻ ኣይኮንካን ክትብሎ ማለት እዩ። ዕድል ረኺቡ ሰይጣን። ኣቐዲሙ ንመን ረኺቡ? ንሄዋን። ካብዛ ፍረ እዚ ብልዒ ኢሉ ቅንጥብ ኣቢሉ ኣይኮነን ሂብዋ። ኣብ ሓሳባ ግን ሕማቕ ሓሳብ፣ ኣምላኻዊ ዘይኮነ ሓሳብ፣ ጥዑይ ዘይኮነ ሓሳብ እዩ ጽቕ ኢሉላ። መርዚ ዝኾነ ሓሳብ። ሓሲባቶ ዘይትፈልጥ ወይ ክትሓስቦ ሓሊማቶን ዘይትፈልጥ ሓሳብ። ዘይትፈልጦ ኮይና ኣይኮነን። እግዚኣብሔር ነጊርዋ እዩ። ካብዛ ፍረ እዚኣ እንድሕር በሊዕኪ ክትሞቲ ኢኺ ዝብል ቃል ንዓ እውን እዩ ተነጊሩ። ሓቂ ዝመስል ቃል ግን ሕዋስ ዘለዎ ሓሶት ነጊርዋ። ዘይነበረ ሕቶ ኣብ ርእሳ ሽዑ ኣቐሚጣ ማለት እዩ። ኣይተላዘበትን ምስ ኣዳም። ቀንጢባ በልዐት። ንኣዳም እውን ሃበቶ። ከምኡ እንዲ ድብለና። ኣዳም እውን ኣይሓተተን፣ ተቐቢሉ በልዐ እብለና። ሰይጣን ተዓዊቱ። እታ ናይ መጀመርያ ነገር ዝገበራ ነገር እንታይ እዩ? ሕብረት ሰብን ሕብረት ኣምላኽን ዝበትከሉ ውዲት ኣዳልዩ ተዓዊቱ። ኣብ መንጎ ኣምላኽን ኣብ መንጎ ሰብን ዝነበረ ጥዑይ ሪሌሽንሽፕ ተቖሪጹ። ብድሕሪኡ ሓንቲ ቃል ኣላ ልበይ ዝተንከፈት። ጥርሖም ምዃኖም ፈለጡ። ክብሪ ኣምላኽ ክጎድል ከሎ የሕዋተይ፣ ጥራሕና ዝኾንና፣ በይንና ዝኾንና፣ ደጋፊ ዘይብልና፣ ዝረድኣና ዘይብልና፣ ጽልምት ዝብለና ግዜ ዶ ዘኪርኩም ትፈልጡ? ገጢሙኩም ይፈልጥ? ሓንሳብ ሓንሳብ ብርእስና ጥራሕ ክንወክል፣ ንሕና ክንገብሮ እንዳመሰለናስ ዘይከኣልናዮ ነገር ክመጽእ ከሎ ክንዲ ምንታይ ጽልምት ይብለና። ንእሽተይ ነገር ዋላ ትኹን። ኣዳምን ሄዋንን እምበኣር በታ እዋን እቲኣ ዝተሰምዖም ስምዒት ከምዚ መስለኒ። ቅድም ዘይነበረ ጸልማት እዩ ወፂኡ ወዲቕዎም። ጸልማት ክብል ከለኹ እዚ ሕጂ ንሪኦ ብርሃን ኣይኮነን ድብለኩም ዘለኹ። ጥርሖም ምዃኖም ኣይፈልጡን እዮም ነሮም። ምክንያቱም ሞገስ ኣለዎም፣ ክብሪ ኣምላኽ እዩ ተኸዲኖም ዝነበሩ። ጥርሖም ምዃኖም ኣይፈልጡን እዮም። ከም ስርዓት እመላለሱ፣ ገለ ብሉ፣ ሕፍረት የለ፣ ገለ የለ። ጸላኢ ተዓዊቱ። ክብሪ ኣምላኽ ካብ ልዕሊኦም ምስ ተገፈ ሽዑ ጥርሖም ምዃኖም ፈሊጦም። ሕብረት ሓይሊ እዩ። ኣብቲ ሕብረት ደኺምና ይኹን በርቲዕና ደው ክንብል ጎይታ ይደግፈና። ጸላኢ ሓደ ነገር እዩ ዝደሊ። ንሰብ ክወቅዕ እንድሕር ደልዩ ቅድም ካብ ሕብረት እዩ ዝፈልየካ። ኣብ ሓዳርካ ሰላም ክትስእን ዝገብረካ ቅድም ሰብኣይን ሰበይትን ዝባተኹሉ፣ ዝቋየቑሉ፣ ዝፈላለዩሉ ነገር እዩ ዝሓስብ። ኣብ ቤተ ክርስቲያን ኣገልጋሊ ምስ ኣገልጋሊ፣ ሓደ ምእመን ምስ ሓደ ምእመን ስኒት ከይህሉ ኣብ ሓሳብ እዩ ትባእሲ ዝፈጥር። በይነይ ሓይሊ ኣለኒ ዝብል ሰብ ምስኪን እዩ። ዝተዓወትና ወላ ንተዓወት፣ እቲ ዓወትና ክግለጽ ዝኽእል ካልእ ሰብ ኣብ ማእከልና እንድሕር ሃልዩ፣ ሰባት ኣብ ማእከልና እንድሕር ሃልዮም እዩ። ሓደ ንፉዕ ዘማራይ በይኑ ዝሰምዖ መዝሙር ምናልባት ንግዚኡ ልቡ ዘሐጉሶ ክመስሎ ክእል እዩ። ግን እቲ መዝሙር ጽቡቕ ይኹን ሕማቕ ወይ ድማ ንካልኦት ዝትንክፍ ይኹን ደይኹን ክፈልጦ ዝኽእል መዓስ እዩ? ዝሰምዖ ሰብ ክረክብ ከሎ እዩ። ኣብ ካልኦት ሓሊፉ ዝትንክፍ እንድሕር ኮይኑ እዩ። ሕብረት ሓይሊ እዩ። ሃዋርያት ነዚኦም ብሓባር ደው ኢሎም ንጎይታ እንዳተጸበዩ ከለዉ መንፈስ ቅዱስ ተንኪፍዎም። መንፈስ ቅዱስ ምስ ወረደ ድማ ብዙእ ትእምርትን ተኣምራትን ይኸውን ነበረ ብለና። ኣብ ምልስ ኢልና ኣብዚ ግብሪ ሃዋርያት ክንከይድ ኢና። ኣንቶይ ዘንበብክዋ ምዕራፍ 2 ፍቕዲ 42 እንታይ ትብለና? ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ትብለና። ብድሕሪኡ ዘሎ ግን ኣመንቲ፣ እቶም ቀዳሞት ኣመንቲ ክርስትና ንጎይታ ዝሰዓቡ እንታይ ይገብሩ ነበሩ ኢልና እስከ ነስተብህል። ብድሕሪኡ ኣተሓሒዝና ኣብዚ እዋን ዘለና ክርስትያን ከ ክንገብር ዝግብኣና እንታይ እዩ ንዝብል ሓሳብ መምሃሪ ክኾነና። ኢየሱስ ክርስቶስ ጎይታ እዩ። እቲ ቀዳማይ ነገር ዝገብርዎ ዝነበሩ እንታይ እዩ? ብሓደ ልብን ብሓደ ሓሳብን ዝብል ቃል ነንብብ። ብሓደ ልብን ብሓደ ሓሳብን ኣብቲ ሕብረት ጸኒዖም ነበሩ። ጽንዓት ነርዎም እዩ ዝብለና። ቃል እዮም ሒዞም መጺኦም። ኢየሱስ ክርስቶስ እዩ ተጸበዩኒ ኢልዎም። ነቲ ተስፋ እግዚኣብሔር ተጸበዩ ዝበሎ። ስለዚ ንምጽባይ እንታይ የድልዮም ነሩ? ሕብረት የድልዮም ነሩ። ኢየሱስ ክርስቶስ ከምቲ ምስኣቶም ዝነበረ፣ እሳቶም ድማ ነቲ ተስፋ ቃል ሒዞም እግዚኣብሔር ኣብ ማእከልና ዝገብሮ ነገር ኣሎ ዝብል እምነት ነርዎም። እምነት ቃል ኢየሱስ ክርስቶስ፣ እምነት ወንጌል ማለት እዩ። ጎይታ ክመጽእ እዩ ዝብል እዩ ናቶም ተስፋ ዝነበረ። ክምለስ እየ ስለ ዝበሎም፣ መጽየ ክወስደኩም እየ ስለ ዝበሎም፣ ግን እግዚኣብሔር ናቱ ሓሳብ ናቱ መገዲ ድማ ብመንፈስ ቅዱስ ይገሊጽሎም። እቲ ዘጸናንዓኩም፣ እቲ ዝነግረኩም ዘበለ ኩሉ ዘዘክረኩም መንፈስ ቅዱስ ክሰደልኩም እየ፣ ክልእከልኩም እየ ስለ ዝበሎም ሲ፣ ነቲ መንፈስ ቅዱስ እንዳተጸበዩ ከለዉ ሓይሊ ወሪዱ። ኢየሱስ ክርስቶስ ጎይታ እዩ። ስለዚ እንታይ ነርዎም? ሓደ ልቢ ነርዎም። ሓደ ልቢ ክብል ከሎ ሓደ ትጽቢት ነርዎም ማለት እዩ። ብሓደ እምነት ደው ኢሎም ነሮም። ብሓደ ሓሳብ፣ እቲ ሓሳብ ድማ ሓሳብ ኣምላኽ ምጽባይ ማለት እዩ። እቲ ተስፋ ቃል ምጽባይ ጸኒዖም ነበሩ ብለና። እታ ካልኣይቲ ነገር ትምህርቲ ሃዋርያት። መንፈስ ቅዱስ ምስ ወረደ እንታይ እዩ ነሩ? ትምህርቲ ሃዋርያት። እቶም ሃዋርያት መንፈስ ቅዱስ ምስ ተቐበሉ ብትብዓት ይምህሩ ነበሩ ብለና። እቶም ኣመንትኸ ካልኦት ብትብዓት ኣብቲ ሕብረት መዓልቲ መዓልቲ ይእከቡ ነበሩ፣ ይመጹ ነበሩ። ንምንታይ እዮም ድመጹ? ነቲ ቃል ኣምላኽ ክዝክርዎ፣ ነቲ ቃል ኣምላኽ ክመሃርዎ። ጽንዓት ይሃበና። ኣብዚ ጽንዓት እዚ ደው ክንብል እግዚኣብሔር ዝደሊ። እቶም ዝምህሩ ውፍያት ነበሩ፣ እቶም ዝመሃሩ እውን ውፍያት ነበሩ። ግዜ ዓዲጎም ይመጹ ነበሩ። ስራሕ ደይነበሮም ኮይኑ ይኮነን፣ ግን ግዜ ዓዲጎም ጎይታ ካብዚ ንላዕሊ ክብሩ ክገልጽ እዩ እንዳበሉ። ኢየሱስ ክርስቶስ ጎይታ እዩ። እታ ሳልሰይቲ ዘገደዶም ሰብ ኣይነበረን። ዘገደዶም ፍቕሪ ኣምላኽ ጥራሕ እዩ። እቲ ዝፈሰሰ ደም እዩ ዘገድዶም ዝነበረ። ብፍታው ልቦም ዝብል ቃል ነንብብ። ብፍታው ልቦም፣ at the same time ብሓጎስ ይብለና። ብሓጎስ፣ ምንጪ ሓጎሶም ኢየሱስ ክርስቶስ ከም ዝኾነ ዝፈለጡ እዮም ነሮም ማለት እዩ። ክብሪ ንኣምላኽ ይኹን። ብፍታው ልቦም ብሓጎስን ብግሩህ ልቦን፣ ሓደ ንሓደ ንኽዕምፅ ኣይኮነን፣ ሓደ ንሓደ ክብለጸሉ ኣይኮነን፣ ግን ብፍታው ልቦም ናብቲ ሕብረት ይጎዩ ነበሩ። ሓደ ነገር እዮም ዝጽበዩ ዝነበሩ፣ ተስፋ መንፈስ ቅዱስ። ክብሪ ንኣምላኽ ይኹን። ነዚ ተስፋ እዚ ንሕና እውን ክንጽበዮ። እታ ራብዓይቲ ብምቑራስ እንጌራ ሓቢሮም ነበሩ ብለና። ምቑራስ እንጌራ ክብል ከሎ ብዙሕ ሰዓት እዮም ዘጥፍኡ ዝነበሩ ኣብታ ሕብረት ማለት እዩ። ከምዚ ሕጂ ንሕና ንግሆ ዝገበርናዮ ድራር ጎይታ ማለቶም ኣይኮነን። ግን መዓልታ መዓልቲ ይራኸቡ እንድሕር ኮይኖም መዓልታዊ ድማ ክበልዑ ግድን እዩ። እቶም ዘለዎም እንጌራ ሒዞም መፁ ነበሩ። እቶም ዘይብሎም ድማ ኣብኡ እንዳገልገሉ እንዳተገልገሉ ካብቲ እንጌራ ማዕረ ይቋረሱ ነሮም፣ ማዕረ ይበልዑ ነበሩ ብለና። ክብሪ ንኣምላኽ ይኹን። ኣተሓሕዝ ኣቢሉ ሓልዮት ትብል ቃል ተገሊጽልና ኣሎ። ሓልዮት ክብል ከሎ እግዚኣብሔር ኣምላኽ ከም ዝሓልየልና ዝተረድአ ሰብ ጥራሕ እዩ ንሓዉ ክሓሊ ዝኽእል። ወዶ ሓልዮት ኣምላኽ ዝተረድኦ ሰብ ክንዲ ምንታይ ንሓዉ ከም ዝሓሊ ሕለየለ ኢሉ ዝሓትት ሕቶ እውን ኣይኮነን ዝጽበ። ተጸጊሙ ዝረኣዮ ሰብ እቲ ጸገም ናቱ። ምክንያቱም ኢየሱስ ክርስቶስ ክምህሮም ከሎ እንታይ ኢልዎም? እቲ ንዓይ ዘፍቅረኒ ንሓዉ እዩ ዘፍቅር። እቲ ፍቕሪ ኣምላኽ ንገልጸሉ ንመን እዩ? ንሓውና፣ ንሓብትና። እቲ ሓልዮት እግዚኣብሔር ከም ዝሓልየልና ነንሕድሕድና እቲ ሓልዮት ድግለጽ ብምንታይ እዩ? ነንሕድሕድና ኣብ ንገብሮ ምሕላይ ማለት እዩ። ሕጂ ኣብ ማእከሎም ጽጉም ኣይነበረን እብለና። ሓልዮት ሓድሕዶም ኣብ ማእከሎም ነበረ ብለና። ክብሪ ንኣምላኽ ይኹን። ሓልዮት ጥራሕ ኣይኮነን፣ ብርታዐ ነሩ። እቲ ድኹም ከይደክም ክብርትዕ፣ እቲ ጸጋ ዘለዎ ናይ ምጽላይ ሓይሊ ዘለዎ ድማ ይጽሊ ነበረ። መንፈሶም ከይደክም፣ መንፈሶም ከይዝሕል፣ መንፈሶም ክብርትዕ ምእንታንሲ ኣብቲ ማሕበር ብሕብረት ይጽልዩ ነበሩ። ክብሪ ንኣምላኽ ይኹን። ብምስጋና እዮም ዝጅምሩ፣ ብምስጋና እዮም ዝዛዝሙ። ክብሪ ኣምላኽ እዮም ዝጽበዩ ዘለዉ፣ ክብሪ ኣምላኽ ድማ ኣብ ማእከሎም ይግለጽ ነበረ። ኣብ ማእከሎም ብሓባር ነበሩ፣ ብሓደ ልቢ፣ ብሓደ ሓሳብ፣ ብግሩህ ልቢ ብለና፣ ብግሩህ ልቢ ብሓባር ይጽልዩ ነበሩ። እታ ሻውዓይቲ እንታይ ዝብለና? ብሓባር ንእግዚኣብሔር የመስግኑን የምልኹን ነበሩ። ናይ መወዳእታ ሓሳብ ንምንታይ ኣብዚኣ ኣቐሚጠያ ዘለኹ? እግዚኣብሔር ካባይን ካባኻትኩምን ዝደልየና ብሕጉስ ልቢ፣ ብግሩህ ልቢ፣ ከይተገደድና ፈቲና ንኣምላኽ ከነመስግን፣ ንኣምላኽ ከነኽብር፣ ንኣምላኽ ክንውድስ፣ ከነምልኾ ኢና ተጸዊዕና ተፈጢርና። ካልእ ነገር ኣይኮነን። ብሓይሊ ዓሚጹ ኣምልኸኒ፣ ንዓይ ስገደለይ ዝብል ኣምላኽ ኣይኮነን፣ ግን ብፍቕሪ ዝገዝኣና። እቲ ዝበዝሐ ዋጋ ባዕሉ ፈጺሙ ዝኸፈለልና ኢየሱስ ክርስቶስ ስጋዕ ሞት ንርእሱ ዘሕለፈ፣ ንሕና ከይንመውት። እዚ ርድኢት እዚ ካብ ውሽጥና ከይሃስስ፣ ብመንፈስ ከይንደክም ክንብርትዕ። ደጊሙ ክምለስ እዩ። ክመጽእ ከሎ ግን ንፍርዲ እዩ ድመጽእ ኢየሱስ ክርስቶስ። ነዚ ርድኢት እዚ ከይነጥፍኦ። ምክንያቱም ብዙሕ መገዲ ዝመስል፣ መስኮት ዝመስል፣ ናብ ጥፍኣት ግን ዝወስደና ነገር ኣብ ዙርያና ኣሎ። ካብኡ ክሕለወና ዝኽእል ኣብቲ ህላውነት ኣምላኽ ክንከውን፣ ደው ክንብል፣ ክንጸንዕ ከለና እዩ። ብሓባር ደው ክንብል ጎይታ ይደልየና ኣሎ። ክብሪ ንኣምላኽ ይኹን። ሕጂ ኣብዚ እዋን እዚ ኣነ ንስኻትኩምን ዘድልየና እዚ እዩ። ጽንዓት፣ ጽንዓት። ጽንዓት ክብል ከለኹ ብስጋን ብደምን ኣይኮነን። ስጋን ደምን ክገዝእ ዝኽእል መንፈስና ክብርትዕ ከሎ እዩ። ኣብ ስግኡ ዝውከል ሰብ ርጉም እዩ ዝብለና ቃል ኣምላኽ። ኣብ ስጋና ጥራሕ ከይንወከል፣ ኣብ ሓልዮት ርእስና ጥራሕ ከይንወከል፣ መንፈስና ከይደክም፣ መንፈስና ከይዝሕል ዝገብር መንፈስ ቅዱስ ኣብ ውሽጥና ከም ዘሎ ቅድም ንርእስና ክንእምና፣ ንርእስና ክንሕልዋ። እዚ መንፈስ እዚ ከይጉሂ ክንሕልዋ ከም ዘለና፣ ኣብቲ ሕብረት እጃም ከም ዘለና፣ ዘይንጠቅም ኢልናስ ንርእስና ከይነድክማ እዩ ዝብል። በይነይ ኣይጠቅምን ይኸውን እወኒ፣ ግን ምስ ጋዕ ገልጠመይ መጽየ ዝጠቕመሉ ሓደ ነገር ይህልወኒ ይኸውን። ዋላ ኣነ ንርእሰይ ድኹም እየ፣ ኣይጠቅምን እየ ዝብል ሓሳብ እኳ እንተሃለወና፣ ሓወይ ግን ካባይ ዝጥቀሞ ነገር ኣሎ። ሓብተይ ካባይ ትጥቀሞ ነገር ኣሎ ዝብል እምነት ኣብ ውሽጥና ክህልወና። ኣብቲ ሕብረት ክመጽእ ከለኹ ድኻመይ እንድሕር ኮይኑ ንድሕሪት ክስሕበኒ ዝደሊ፣ በይነይ ክብርትዕ ኣይክእልን እየ እሞኒ ኣብቲ ሕብረት ዘበርትዓኒ ሓይሊ ክቕበል እየ ዝብል እምነት ክህልወና። ጎይታ ከበርትዓና እሙን እዩ። የሱስ ክርስቶስ ጎይታ እዩ። ስለዚ ናብቲ መስቀል ኣቢልና ንጠምት። እቲ መስቀል ከተሓሕዘና፣ እቲ ዝፈሰሰ ናይ ኢየሱስ ክርስቶስ ደም ዓቢ ዋጋ ከም ዝኾነ እንድሕር ንርኢ ኮይንና፣ ንሕና ድማ ፍቓድ ኣለና። ፍቓድና ንኣምላኽ ከነግዝእ። እንታይ ትደሊ ክንብሎ፣ ምስ መንፈስ ቅዱስ ኢሂን ምሂን ክንበሃል። እዚ እንድሕር ንሓስብ ኮይና ኣብቲ ሕብረት ሓይሊ ክንቅበል፣ ጸጋ ክበዝሓልና፣ እቲ ዝተዋህበና ጸጋ ክወጽእ ዘኽእል፣ ካብ ኣሕዋትና እውን ጸጋ ክንቅበል ዘኽእል ባይታ ክህልወና እዩ እሞኒ እግዚኣብሔር ኣምላኽ ክረድኣና እዩ። ስለዚ ብሕብረት፣ ኣብቲ ሕብረት ምስ ኣምላኽ ዘራኽበና ጸጋ ኣሎ። ሕብረት ድማ ምስ ኣሕዋት ዘተሓሕዘና ጸጋ ከም ዝኾነ ኣሚንና ኣብቲ ሕብረት ደው ንበል። ኣብ ሕብረት ንጽናዕ። ናይ ሎሚ ቃለይ እዚኣ እያ። ሎሚ ኮንኩን ተዛሪበያ፣ ኣነ ሎሚ ደኣ ይዛረባ እምበር እግዚኣብሔር ኣምላኽ ግን ብቕንያቱ ካብ ሓሙሽተ ሽዱሽተ ሰሙን ንላዕሊ ኸውን ናብቲ ሕብረት እዩ ኩሉ ቃል ዝወስደና። እቲ መዛሙርና እውን ናብኡ እዩ ዝወስደና ዝነበረ። ዕሽሽ ከይንብላ ነዛ ሕብረት እዚኣ። የሕዋተይ፣ ንሕና ብፊዚካል ነምበር ኣይንርኣያ። ሓደ ክልተ ኢልና ተቆጸርና ኣብዚ ዘለና ሕጂ 30 ኣይንኸውንን። እግዚኣብሔር ግን እንታይ እዩ ዝብለና? ክልተ እዩ ዝብለና። ንምንታይ ክልተ ዝብል ቃል? ብስመይ እንድሕር ተኣኪብኩም ዝብለና፣ ኣብ ማእከልኩም ኣነ ኣለኹ። እቲ ህላውነት ናይ ኣምላኽ ዝፍለጠና ክልተ ክንከውን ከለና እዩ። እኹል እዩ እዩ ዝብለና ዘሎ። ኣምላኽ ክልተ ምዃንና ክንዲ ብዙሕ እንድሕር ድቆጽሮ ኮይኑ፣ ንሕና ድማ ካብ ብዙሓት ንላዕሊ ከም ዝኾንናስ ክንኣምን፣ ንርእስና ከነእምና። ኣብ ሰባት ከይንውክል፣ ይትረፍ ዶ ኣብ ሰባትሲ፣ ኣብታ ኣላህና ንብላ ናይ ርእስና ዓቕሚ ጥራሕ እውን ከይንውክል። ጎይታ ንዓይ ይደግፍ፣ ንዓኹምን ይደግፍ። ኣብ ሮሜ ዘሎ ቃል ኩሉ ሳዕ ክዝክሮ ኣብ ልበይ ባህ ብለኒ። ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ ዝብል ቃል ተራ ቃል ከም ዘይኮነ ኩሉ ሳዕ ከነስተብህሎ። ምክንያቱም ዓለም ብዙሕ ነገር እያ ተርእየና። ዓለም ብዙሕ ነገር እያ ተርእየና። እስከ ብኣብነት ረኣይዎ፣ እታ ፊዚካሊ ዘለና ነብስና ንወሳወሰላ ሓሙሽተ ህዋሳት ኣለዋና። ኩሉ ሰብ ዘለዎ፣ ኣማኒን ደይኣማኒን። በተን ሓሙሽተ ህዋሳት እንድሕር ተወዳዲርና፣ ቅልጽሙ ብዙሕ ዓብዪ መሲሉ ዝረኣየና ሰብ ክንሪኦ ከለና፣ እዝስ ተቓሊስስ ኣይድርብዮን ኢልናስ ክንግምት ንኽእል ኢና። ግን ካብኡ ንላዕሊ ሓይሊ ዘለዎ ናይ እግዚኣብሔር ሓይሊ ኣባይ ኣሎ ዝብል እምነት እንድሕር ሃልዩና፣ ግጠሞ ተይልና ጎታ ገጢምና ከም ንስዕሮ ዝኽእል ድፍረት ኣብ ውሽጥና ከቕምጥ ዝኽእል ሓይሊ ኣሎ። ሻውዓይ ሓይሊ፣ እቲ መንፈስ ቅዱስ ኣባና ኣሎ። ግን እቲ ሓሳብ ኣምላኽ ምዃኑ ጥራሕ ነረጋግጸሉ ምስ ሓሳብ ኣምላኽ ክንሰማማዕ ከለና እዩ። ምስ ሓሳብ ኣምላኽ ክንሰማማዕ ከለና፣ ብምሕዳስ ሓሳብና መዓልታዊ ክንቅየር፣ መዓልታዊ ክንልወጥ ጎይታ ይደግፈና። በዚ እንድሕር ንረግጽ ኮይናሲ፣ ናይ ሰባት ምድካም ንዓና ከድክመና ኣይኮነን። ናይ ሰባት ምድካም ኣብ ውሽጥና ግን ሓደ ትብዓት ይፈጥረልና። ሓወይ ደኺሙ ኣሎ እሞኒ ከመይ ገረ ክድግፎ ዝብል ሕቶ ውሽጥና ክቕመጥ። ሓብተይ ደኺማ ኣላ እሞኒ ከመይ ገረ ክድግፋ ክእል ዝብል ሕቶ ንመንፈስ ቅዱስ ነቕርበሉ። ንሕና ኣይኮንና ንገብሮ፣ ግን መንፈስ ምርሒት ክህበና፣ ጥበብ ክህበና፣ እዚ ጸዓት ኣብ ውሽጥና ክንደጋገፍ ዘኽእል፣ ነንሕድሕድና ክንገላገል ዝገብር። ክብሪ ንኣምላኽ ይኹን። እታ ናይ መጀመርያ ነገር እምበኣር እንታይ እያ? የሱስ ክርስቶስ እንታይ ኢሉ? "ኣብ ቤት ኣቦይ ክህሉ ይግብኣኒ።" ከምኡ ዶ ኣይኮነን ዝበለ? ንሕና ድማ ካብዚ ቃል ተበጊስና ኣብ ቤት ኣቦና ምህላው ናይ መጀመርያ ሓሳብና ክኸውን። ጎይታ ድሰረታ ቤተ ክርስቲያን እያ ትብል እምነት ኣብ ውሽጥና ክንገብር። ኣመንቲ ዝተኣከቡሉ ቅዱሳን ኢሉ እግዚኣብሔር ኣምላኽ ቅዱስ እንድሕር ኢልና፣ ምክንያቱም ብደም ኢየሱስ ተሓጺብና ኢና ተቐዲስና ንብል እምነት እንድሕር ሃልዩና፣ በታ እምነት ተጽንዓና ኣብቲ እሱ ዝሰረታ ቤተ ክርስቲያን ደው ክንብል፣ ቅድም ፊዚካሊ ዝኾነ ስጉምቲ ክንወስድ። ነቲ ካብ ቤት ኣቦኡ ዝኾብለለ ወዲ እስከ ዘክርዎ። ዝጎደሎ ዘይብሉ እዩ። ቅድም ምቅሊተይ ሃበኒ እሞ ኺድ ዝበለ፣ ከምኡ ዶ ኣይኮነን? ምስ በተነ ግን ክንዲ ምንታይ ተሳቕዩ? ካብቲ ብልዒ ሓሰማ ክበልዕ ተመነየ። ትዝክርዋ እንድሕር ኮንኩም፣ ብልዒ ሰብ ኣይኮነን፣ ብልዒ ሓሰማ። ክሳብ ኣብኡ ክንዲ ምንታይ ከም ዝወረደ እስከ ዘክርዎ። ግን ሓደ ስጉምቲ እዩ ንዕኡ መሊስዎ፣ ናብ ክብሪ መሊስዎ፣ ናብ ቤት ኣቦኡ መሊስዎ። ምምላስ፣ ናብ ምንታይ ከም ንምለስ ንፍለጥ። ናብ ቤት ኣቦይ ክምለስ ኣለኒ ኢሉ ዝወሰነላ ግዜ እያ እታ ምድሓን ናብኡ መጺኣ። ክብሪ ንኣምላኽ ይኹን። እሱ ትሕት ኢሉ እዩ መጺኡ ናብ ኣቦኡ። ካብቶም ባሮት ኣቦይ ከም ሓዲኦም ክኸውን። ባሮት ኣቦይ። ውሉድ ክነሱስ ባርያ ክኸውን። ክብሪ ንኣምላኽ ይኹን። ኣቦኡ ድማ ኢዱ ዘርጊሑ ሓቒፉ ተቐቢልዎ። ክብሪ ሂብዎ፣ ሞገስ ሂብዎ። ክብሪ ንኣምላኽ ይኹን። ናብ ቤት ኣምላኽ ንመለስ። ብፊዚካል ምርካብና ምስ ሙሉእ ኩልንትናና ማለት እዩ፣ ምስ ኩሉ ሓሳብና ንኣምላኽ ንድለዮ። ንኣምላኽ ብውልቅና ንድለዮ። At the same time ንኣምላኽ ኣብቲ ሕብረት ከም ዘሎ ኣሚንና ኣብቲ ሕብረት ንምጻእ። ክንመጽእ ከለና ጸጋ ክልቀቐልና እዩ። ጸጋ ከም ዘይተቐበልኩም ኣይትኹኑ እዩ ዝብለና ቃል ኣምላኽ። ኩላህና ጸጋ ተቐቢልና ኢና። እወ፣ ድሒንና ኢና። ከም ዝደሓንና ኩላህና ንኣምን ኢና። ምክንያቱም ብግብርና ኣይኮንናን ዝደሓንና፣ ብእምነት ኢና ዝደሓንና። ነዚ እምነትና ግን ክምንጥለና ዝደሊ ጸላኢ ኣሎ። ከም ይሁዳ ንድሕሪት ከይንምለስ፣ ናብ ጥፍኣት ከይንምለስ፣ ናብቲ ዘለኣለማዊ ሞት ከይንምለስ ደው ዘብለና ኣብ ቤት ኣቦ ሓይሊ ከም ዘሎ እንድሕር ንፈልጥ ኮይንና፣ ቅድም ደው ንበል፣ ደው ንበል። ብድሕሪኡ ደይጠቅም ዝነበረ ኣቕሓ የለን። ኣብ ቤት ኣምላኽ ንጠቅም ኣቕሓ ክንከውን ኢና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣብ ቤት ኣቦና ክንህሉ ይግብኣና ዝብል ሓሳብ ኣብ ልብና ይሕደር። ናይ ሎሚ ቀዳመይቲ ሓሳበይ እሳ እያ። ብድሕሪኡ ዘሎ ሓሳብ ክንቅጽል ኢና። ካብ ሕብረት ቅዱሳን ኣይንጉደል፣ ምክንያቱም ረብሓ ኣለዎ። ረብሓ ኣለዎ። ኣብ ቤት ኣምላኽ ምህላው ረብሓ ኣለዎ። ኣብ ፍቕዲ 47 እንድሕር ኣንቢብናያ፣ ኣብ ኩሉ ህዝቢ ኸኣ ዕድል ነበሮም እብለና። ዕድል ነበሮም። እታ ዕድል እንታይ እያ? ኣነ ጸጋ ኣለኒ፣ ሓወይ ጸጋ ኣለዎ፣ ሓብተይ ጸጋ ኣላታ፣ ኣለዋ። እቲ ጸጋ ክግለጽ ምእንታን እግዚኣብሔር ዝሃበና ጸጋ ኣሎ። እታ ዕድለይ እንታይ እያ? ንጎይታ መስኪረ ሰባት ድሒኖም እንድሕር መጺኦምሲ፣ ኣብታ ቤት ኣምላኽ ብቁጽሪ ይበዝሑ ነበሩ። ክብሪ ኣምላኽ ክርኢ ዕድል ረኺበ። ጸጋ ኣምላኽ ክግለጽ ከሎ ተማቓሊ ኮይነ፣ እቲ ኣባይ ዘቐመጦ ጸጋ ኣይቀበርክዎን፣ መኽሊተይ ከሽርፍ ዕድል ረኺበ። ብዙሕ ነገር ክንብል ንኽእል ኢና። ብዙሕ ነገር እግዚኣብሔር ኣባና ዘቐመጦ ነገር ክወጽእ ዝኽእል፣ ከበርትዓና ዝኽእል፣ ኣብ ማእከልና ሓይሊ ኣምላኽ ክግለጽ ዝኽእል። የሕዋተይ፣ ክብሪ ኣምላኽ ግለጽ እንዳበልና ብዙሕ ግዜ ጸሊልና ኢና። ኣብ ጸሎትና እግዚኣብሔር ኣምላኽ ክብሩ ክገልጽ፣ ኣብ ማእከልና ክብሩ ክገልጽ፣ ግን እቲ ክብሪ ዝግለጽ ብምንታይ እዩ? ደው ክንብል፣ ብጽንዓት ደው ክንብል ከለና፣ ብልብና፣ ብፍታው ልብና ንእግዚኣብሔር ክንጸምኦ ክንደልዮ ከለና፣ እቲ ናይ ዘለኣለም ህይወት ኣብ ውሽጥና ዘሎ ክወጽእ ዝኽእል ብፍታው ልብና። እዚ ዕድል እዚ ኣብ ኩላህና ኣሎ። እቲ ዝዓበየ ረብሓ ክብሪ ኣምላኽ ምርኣይ እዩ። ክብሪ ኣምላኽ ምርኣይ እዩ፣ ኣሕዋተይ። ክብሪ ኣምላኽ ከቢድ እዩ፣ ቀሊል ኣይኮነን። ግን ክብሪ ኣምላኽ ምርኣይ ኣብ ውሽጥኻ ዝፈጥሮ ሓጎስ ቀሊል ኣይኮነን። ደሰራስር ሓጎስ ጥራሕ ኣይኮነን። ናይ ዘለኣለም ህይወት ክንዲ ምንታይ ህያው ከም ዝኾነ፣ ሪል ከም ዝኾነ ኣብዛ ምድሪ እዚ ከለና ነስተማቕረሉ። የሱስ ክርስቶስ ጎይታ እዩ። ብግሩህ ልቢ ንኣምላኽ ጥራሕ ንርኣዮ፣ ንስገደሉ፣ ንኸነምልኾ፣ ንኽንሰግደሉ፣ ንኽነኽብሮ ጥራሕ ንተኣከብ። ኣብ ማእከል ቅዱሳን እግዚኣብሔር ክብሩ ክገልጽ እዩ ዝብል እምነት ይሃልወና። የሱስ ክርስቶስ ጎይታ እዩ። ናይ ኣማኒ ሓላፍነት ንርእሱ ምሕላው እዩ። እታ ንርእስኻ ትሕልወሉ መገዲ ድማ ኣብ ብርሃን ምዃንካ ክትፈልጥ፣ ከይትርስዖ። ኣብ ጸልማት የለኻን፣ ኣብ ብርሃን ኢኻ ትነብር። ኣብ ብርሃን ዝነብር ንርእሱ ክሓብእ ኣይክእልን እዩ። ጸልማት ዝግለጽ ብብርሃን እዩ። እቲ ብርሃን ኣባኻ እንድሕር ሃልዩ፣ እቲ ውሽጥኻ ዘሎ ብርሃን ክወጽእ ንኻልኦት ክረአ ክእል ኣለዎ ማለት እዩ። ስለዚ ብርሃንካ ክግለጽ ሰብ የድልየካ፣ ብርሃንካ ክግለጽ የሕዋት የድልዩኻ ማለት እዩ። ኣብ ኣሕዋትካ ተደይ መጺካ ከመይ ጌርካ ናብ ካልእ እውን ክትወጽእ ትኽእል? እቲ ውሽጥኻ ዘሎ ብርሃን ከመይ ገይሩ ክግለጽ ይኽእል? እዚ ክኸውን ግን ቅድም ንርእስኻ ሓሉ። እቲ ሕብረት መንፈስ ቅዱስ ምሳኻ ከም ዘሎ ከይዝሕል ሓልዎ፣ ዓቅቦ። እታ ካልኣይቲ ጎይታ ዝብለና ሎሚ ሓልዮት ትብል ቃል እያ። ከይተንከፍኩዋ ክኸይድ ኣይደለኹን። ሓልዮት ርእስና፣ ሓልዮት የሕዋትን። ንርእስና ንሓሊ እንድሕር ኮይንና፣ ንሓውና ከም ንሓሊ ኩሉ ግዜ ክንዝክር። እታ ፍቕሪ እንዳዓበየት ትኸይድ ኣብኡ እያ ማለት እዩ። ስጋ ግን ብዙሕ ነገር ድስሕቦ ድውጥጦ ነገር ኣሎ። ትምኒት። እታ ትምኒት ርእስና እንዳጉደልና፣ እንዳጉደልና፣ እቲ ድሌት ኣምላኽ እንታይ ምዃኑ እንዳፈለጥና ክንከይድ እግዚኣብሔር ሎሚ ከዘክረና ደሊ። ዋጋ ክንከፍል ማለት እዩ። ዋጋ ክንከፍል። ሻውዓይቲ መዓልቲ ዓረፈ ብለና። ናብዚ ዕረፍቲ እዚ ክንኣቱ ድንደሊ ድና? ናብቲ ጎይታ ዝደለየልና ዕረፍቲ ክንኣቱ እንድሕር ኮይኑ፣ ፍቓድና ኩሉ ሳዕ ከነግዝኦ። ኩሉ ሳዕ ከነግዝኦ። ስጋ ግን ብዙሕ መገዲ እንድዩ ድውጥጠና፣ በይንና ክንቃለሶ ኣይንፈትን። ምስ ኣምላኽ ግን ይከኣል እዩ። ምስ ጎይታ ኩሉ ይከኣል እዩ። ምስ ጎይታ ይከኣል እዩ ዝብል እምነት ኣብ ውሽጥና ደጋጊምና፣ ደጋጊምና እንድሕር ነጊርናዮ፣ ድኻም እንዳተዘርዘረ እዩ ድኸይድ። ድኻምና እንዳተበተነ እዩ ድኸይድ። ሓይሊ ክንቅበል ንኽእል ኢና። ክብሪ ንኣምላኽ ይኹን። ስለዚ እቲ ሓልዮት ርእስና ቁሩብ እንዳጉደልና ንኸደሉ መገዲ ሓልዮት የሕዋትና ኣገዳሲ ምዃኑ ቅድም ንርእስና ከነእምና። ከምቲ እሳቶም ንዓይ ድሓልዩለይ ኣነ እውን ክሓልየሎም ኣለኒ ዝብል ርድኢት። ሓወይ ሓልየለይን እዩ፣ ሓወይ ብዛዕባይ ኣይግደስን እዩ ዝብል ናይ ጸላይ ሓሳብ ኣብ ርእስና ክመጽእ ከሎ፣ ነዚ ነፍርሰሉ፣ ጎይታ ንዓይ ዘፍቀርካኒ ንኻልኦት ከፍቅር ስለ ዝኾነ ደግፈኒ ኢልናስ ንበርትዕ። እቲ መበገሲ ካባይ ክወጽእ ዓቕሚ ረክብ ማለት እዩ። እምበር ሓወይ ስለ ዝጸልኣኒ ኣነ ክጸልኦ ኣለኒ ማለት ኣይኮነን። ጸላኢ እዩ ሓወይ ከም ዝጸልኣኒ ዝነግረኒ እምበር ኣምላኽሲ ዝጸልኣኒ እዩ ዝብል ነገር የለን። ከምቲ ዓንቶይ ዝበልኩኹም ክርቢት በይና ኣይትነድድን እያ። ክትራጸም ኣለዋ ቦዶ። ዋላ እቲ ሞኽ የብለኒ፣ ይጸልኣኒ፣ የጸግመኒ ንብሎ ሓውና ኣብቲ ውሽጠይ ዘሎ ዓቕሚ ኣብታ ክርቢት ጫፍ ተዓቑራ ዘላ ሓይሊ ንኽትወጽእ ዝገብራ እቲ ዘጸግመኒ ዝብሎ ሰብ ክኸውን ይኽእል እዩ። መዓይተይ ዝኸውን ማለት እዩ። እቲ ሓዊ ምስ ተወልዐት እሱ ናብቲ ሓዊ ይቀርብኒ ንኸውን። ንብዙሓት ግን ብርሃን ዝኸውን መጽእ ኸውን ማለት እዩ። ስለዚ እቲ ሓይሊ ካባይ ክትብገስ፣ ፍቕሪ ሓይሊ ካባይ ክትብገስ ዘኽእል መን እዩ? ባዕሉ እግዚኣብሔር ኣምላኽ እዩ። ብደይ ገለ ምኽንያት ዘፍቀረና እግዚኣብሔር ኣምላኽ ንዘክሮ። ብቃሉ እሱ እሙን እዩ። ንዓይ ኣይኮነን ዝኣምን፣ ንዓኻ ኣይኮነን ዝኣምን። ግን እቲ ቃሉ እሱ ኣብኡ እሙን ከም ዝኾነስ እግዚኣብሔር ንቃልካ እሙን ኢኻ እሞኒ ከምቲ ቃልካ ደግፈኒ ዝብል ትብዓት ክህልወና ገብረና። ክብሪ ንኣምላኽ ይኹን። ስለዚ ካብቲ ሓልዮት ርእስና ደውፅኣና ነገር ሓልዮት ሓይሊ ሓውና፣ ሓልዮት ሓብትና ክንሓስብ ትምኒት ስጋና እንዳተቆርፀ ኸይድ ረድኣና። ክብሪ ንኣምላኽ ይኹን። ስለዚ ጎይታ ንኣገልግሎት ኣምላኽ ንኣገልግሎት ሓድሕድናን ዘኽእል ጸጋ ኣብ ውሽጥና ኣለዎ። እዚ ጸጋ ክዓቢ ዝኽእል ድማ ጸጋ ምስ ሓወይ ጸጋ ክቀባበል ዝኽእል ኣብ ሕብረት ጥራሕ፣ ኣብ ካልእ ኣይኮነን። ዝተፈልየ ጸጋ ዋላ ይሃልወኒ በይነይ ክሕዞ ዝኽእል ጸጋ ዝረብሕ ኣይኮነን፣ ዝጠቅም ኣይኮነን። እታ ምድሓን ኣብ ኩላህና ኣላ። በይነይ ድሒነ እንድሕር ከይደ ኣብ ቤት ኣምላኽ ዝሃብኩኻ መኽሊት እንታይ ገይርካዮ ዝብል ሕቶ ዳሕራይ ከም ዘለኒ ክፍለጠኒ። ኩላህና በይንና ድኹማት ኢና። ብዙሓት ድኹማት ግን ተኣኪቦም ሓይሊ ኣምላኽ ክወፅእ ክገብሩ እዮም። እግዚኣብሔር ኣምላኽ ዝተመስገነ ይኹን። እዚ ርድኢት ኣብ ውሽጥና ይሃልወና። ኣብ ሕብረት እዩ እቲ ጸጋ ዝግለጽ። ኣብ ፊልጲ ከምዚ ዝብል ቃል ኣሎ፣ ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮንኩም ሓደ ብምሕሳብኩም ሓጎሰይ መልኡ ዝብል ናይ ሃዋርያ ጳውሎስ ማዕዳ ኣላ። ሓደራ እያ። እዚ ቃል እዚ ንዓይን ንዓኻትኩምን ዝሰርሕ ቃል እዩ። እቲ ሓሳብና ብሓደ ክኸውን ዘኽእል ዘጣምረና ፍቕሪ ኣምላኽ እዩ። እቲ ፍቕሪ ኣምላኽ ካበይ ዝመንጨወ እዩ? ካብቲ ሓሳብ ኣምላኽ ዝመንጨወ እዩ። ሓሳብና ኣብ ሓሳብ ኣምላኽ ነግዝእ እንድሕር ኮይና፣ ብሓደ ሓሳብ ኢና ንግዛእ ዘለና፣ ብሓደ ሓሳብ ኢና ንምራሕ ዘለና። ኩላህና ሓደ ሓሳብ ክንሓስብ ዘኽእል ጸጋ ኣባይ ኣሎ፣ ኣብ ሓወይ ኣሎ፣ ኣብ ሓብተይ ኣሎ ማለት እዩ። እዚ እምነት እዚ ሒዝና፣ እምነት ወንጌል እዩ፣ እምነት ጽንዓት ክኾነልና፣ ኣብ ማእከልና ድማ ሓጎስ ኣምላኽ መንፈስ ቅዱስ ብኣይን ብኣኻትኩም ንሕጎስ ማለት እዩ። ስጋዕ ድፍለጠና ኣሕዋተይ፣ እዚ ጸጋ እዚ ድግለጽ መዓስ እዩ? ኣብ ሕብረት ክንከውን ከለና እዩ። የሱስ ክርስቶስ እንታይ ኢሉ? ኣነ ክኸይድ ሕሸኩም፣ እቲ ቃለይ ዘዘክረኩም ዘጸናንዓኩም መንፈስ ቅዱስ ክሰደልኩም እየ፣ ክልእከልኩም እየ ኢልዎም። መንፈስ ቅዱስ ምስ ወረደ እዩ እቲ ክብሪ ኣምላኽ ኣብ ማእከሎም ክንዲ ምንታይ ሓይሊ ከም ዘሎ ዝረኣይዎ። ኩሎም ብልሳን ተዛረቡ ዝብል ቃል ንርኢ። ኩሎም ተተንኪፎም እዮም። እቶም ኣመንቲ ኩሎም ተተንኪፎም። እቶም ዘይኣመንቲ ዝነበሩ ሽዑ እውን ናብ ምእማን መጺኦም። ከምኡ ዶ ኣይኮነን ዝተገልጸ? ኣብ ኤፌሶን ድማ ከምዚ ድብል ቃል ኣሎ። ምስ ደሓንኩም ብመንፈስ ቅዱስ እንታይ ኮንኩም ይብለና? ተሓተምኩም። እዚ ቃል ኣምላኽ። መንፈስ ቅዱስ ኣባይ ኣሎ። መንፈስ ቅዱስ ኣባኺ ኣሎ። መንፈስ ቅዱስ ኣባኻ ኣሎ። እዚ እምነት እዚ ኣብ ውሽጥና እንድሕር ሃልዩ፣ ነዚ መንፈስ ቅዱስ እዚ ከይነጉህዮ ክንሕልዎ ግድን እዩ ማለት እዩ። መንፈስ ቅዱስ ይጉሂ እዩ። ኣይተጉህይዎ እዩ ዝብለና። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ እንታይ ይብለና? ኣይተጉህይዎ። ስለዚ መንፈስ ቅዱስ እንድሕር ደይንሰምዖ ኮይንና ይጉሂ እዩ። መንፈስ ቅዱስ ይጉሂ እዩ። ክብሪ ንኣምላኽ ይኹን። ንርእስና ሓልዋ ክብለካ ከሎ፣ እቲ ውሽጥኻ ዘሎ መንፈስ ቅዱስ ከይጉሂ ሓልዎ፣ ተጠንቀቐሉ ማለት እዩ። ካብኡ ከይትፍለ ማለት እዩ። ካብኡ እንድሕር ተፈሊኻ ኣብ ጸልማት ኣቲኻ ማለት እዩ። ምእንቲ ከድሕነካ ኣነ ምሳኻ ኣለኹ እዩ ዝብል ቃል ኣምላኽ ወዶ። ዝደሓንካሉ መንፈስ ቅዱስ ከም ዝኾነ ትኣምን እንድሕር ኮንካ፣ ብመንፈስ ቅዱስ ተሓቲምካ ምዃንካ እንድሕር ትኣምን ኮንካ፣ ቃል ኣምላኽ ዝብለና ድማ ነቲ መንፈስ ቅዱስ ከይተጉህዮ ተጠንቀቐሉ እዩ ዝብለካ ዘሎ ማለት እዩ። ስለዚ መንፈስ ቅዱስ ይጉሂ እዩ። እቲ ውሽጥና ዝተሓትመ መንፈስ ቅዱስ ከይጉሂ ንስምዓዮ። ካልእ ኣይኮነን ኣምላኽ ዝብለና። ወደየ ናባይ ተመለስ። ክብሪ ንኣምላኽ ይኹን። ኣብ ዮሃንስ፣ ቀዳማይ ዮሃንስ ዝብለና፣ ከምቲ ንሱ ብርሃን ኣብ ብርሃን ዘሎ፣ ኣብ ብርሃን እንተተመላለስና፣ ንሕና እንታይ ኣለና ብለና? ሕብረት ኣለና። እቲ መገዲ የሱስ ክርስቶስ ጥራሕ እዩ። እቲ ዝብለና ክንሰምዕ ጥራሕ እዩ። እቲ የሱስ ዝብለና ንሰምዓሉ መገዲ ድማ መንፈስ ቅዱስ እዩ። መንፈስ ቅዱስ ኣለና እንድሕር ንብል ኮይና፣ እቲ መንፈስ ቅዱስ ንዓይ ዝብለኒ ብርሃን ምስ ኣሕዋተይ ቅኑዕ ቃል ክዛረብ ጥራሕ ደኣ እምበረ፣ ዘይቅኑዕ ቃል ክዛረብ ኣይደፍኣንን እዩ። እቲ ካባይ ዝወፅእ ዘሎ ቃል ሕማቕ እንድሕር ኮይኑ፣ ንሓወይ ዘድክም፣ ንሓወይ ዝጎድእ እንድሕር ኮይኑ፣ ቅድም ምልስ ኢለ ምስ መንፈስ ቅዱስ ክመላለስ፣ መንፈስ ቅዱስ ከየጉህዮ፣ ኣቐዲመ ሓሲበ ደይተዛረብክዎ ቃል ከይከውን ብንስሓ ክምለስ ይገብረኒ። ተደይ ኮይኑ ንሓወይ ዘበርትዕ ቃል እዩ ካባይ ድወፅእ ማለት እዩ። ኣጆኻ ዘብል ቃል። ኣምላኽ ድማ ክብሩ ይገልጽ። ክብሪ ንኣምላኽ ይኹን። ስለዚ መንፈስ ቅዱስ ከይጉሂ ንርእስና ንዓቅባ። ንዕቅበሉ ብዙሕ መገዲ ኣምላኽ ዋላ ደገለጸልና፣ ግን እቲ ዋና መገዲ እንታይ እዩ? እቲ ውሽጥና ዘሎ መንፈስ ቅዱስ ቅድም ክንኣምኖ፣ ከጥዕየና፣ ክመርሓና፣ ይሓልየልና ከም ዝኾነ፣ እሱ መርሓና ከም ዝኾነ ክንፈልጥ፣ ብሓጎስን ብግሩህ ልብን ነታ ኣብ ልቦም ዝፈሰሰ ፍቕሪ ኣምላኽ እንዳሓሰብና፣ ብዘይ ጉርሒ ኣብ ቤት ኣምላኽ ንመላለስ። ብዘይ ጉርሒ ንሓወይ ክብለጸሉ ዝብል ነገር ኣብ ውሽጥና ከይሃለወ ማለት እዩ። ግን እግዚኣብሔር ኣብ ማእከልና ዝገልጾ ሓደ ነገር ኣሎ ኢልናስ ተጸቢና ክንከይድ፣ ንሰብ ከይተጸበና ንኣምላኽ ተጸቢና ክንከይድ ዘኽእለና ብፍቕሪ ክንመላለስ ንዓይ ይደግፍ፣ ንዓኹምን ይደግፍ። እግዚኣብሔር ኣምላኽ ዝኽእል ኣምላኽ እዩ። ንሓድሕድና ጸጋ ክንቅበል ዝገብረና፣ እቲ ጸጋ እውን ኣብ ማእከልና ክግለጽን ክበዝሕን ዝገብር ብእምነት ክንመላለስ ከለና፣ ጸኒዕና ኣብ ቤት ኣምላኽ ደው ክንብል ከለና እዩ። የሱስ ክርስቶስ ጎይታ እዩ። ሕብረት እምነት ይሃልወና እያ እታ መጠቓለሊት ቃለይ። ሕብረት እምነት ይሃልወና። እታ እምነትና ኣነ ዝደሓንኩ እየ፣ ምስቶም ዝደሓኑ ቅዱሳን ሕብረት ኣለኒ። ከምቲ እግዚኣብሔር ምሳይ ሕብረት ክገብር ብመንፈሱ ኣብ ውሽጠይ ዝተቐመጠ፣ ኣነ ድማ ምስ እግዚኣብሔርን ምስ ኣሕዋተይን ክሓብር፣ እዛ እምነት እዚኣ ኣብ መዓልቲ መዓልቲ ከይትጎድል ክሕልዋ ክዕቅባ፣ መንፈስ ቅዱስ ብኣይ ከይጉሂ ክሕልዋ እየ ዝብል እምነት ክህልወኒ፣ ኩላህና እዚ ትብዓት እዚ ይሃልወና። ሽዑ ክብሪ ኣምላኽ ኣብ ማእከልና ክግለጽ እግዚኣብሔር ኣምላኽ እሙን እዩ። እቲ ስራሕ ናይ እግዚኣብሔር እዩ። ሎሚ ክልተ ንሃሉ ብዘየገድስ፣ ኣብ ማእከልና ግን ከምቲ ቃሉ ክልተ ወይ ሰለስተ ብስመይ እንድሕር ተኣኪብኩም ኣብ ማእከልኩም ኣለኹ ዝበልካ እግዚኣብሔር ኣምላኽ፣ እስኻ እሙን ኢኻ፣ ኣብ ማእከልና ኣለኻ፣ ተኣኪብና ኣለና፣ ስምዓና፣ ጸሎትና እዚ እዩ፣ እዚ እዩ እንዳበልናሲ ክንዛረብ፣ ምስኡ ይህን ምህን ክንበሃል ትብዓት ኣለና ማለት እዩ። ክብሪ ንኣምላኽ ይኹን። እቲ ስራሕ ናይ መን እዩ? ናይ እግዚኣብሔር እዩ። ኣነ ኣይኮንኩን ዝሰርሖ፣ ሓብተይ ኣይኮነትን ትሰርሓ፣ ዋላ ኣሽሓት ተተኣከብና፣ ጎይታ እንድሕር ኣብ ማእከልና ተደይሃልዩ፣ ዝስራሕ ነገር የለን። ከንቱ እዩ። ከንቱ ውዳሴ እዩ ዝኸውን። ክብሪ ንኣምላኽ ይኹን። እዚ ሕብረት እዚ ክጸንዕ እዩ። እግዚኣብሔር ኣምላኽ እሙን እዩ። እግዚኣብሔር ኣምላኽ እሙን እዩ። ኣጆኹም እዩ ዝብለና ዘሎ። እግዚኣብሔር ሰናይ ኣምላኽ እዩ። ሰባት ኣይሰኣነን። ሰባት ኣይሰኣነን እግዚኣብሔር ኣምላኽ። ገና እዞም ዝውለዱ ዘለዉ ህፃውንቲ ቆልዑ ንእግዚኣብሔር ዝዓዩ መገላግልቱ እዮም ትኾኑ። እዚ ሕብረት እዚ በይኑ ንሕና ዝተኸልናዮ ኣይኮነን፣ በይኑ ግን እግዚኣብሔር ኣምላኽ ደው ዘብሎ፣ በይኑ ደው ዘብሎ እዩ። ሰባት እንተሰኣነ ኣእማን ኣኪቡ ክምለኽ ዝኽእል ኣምላኽ እዩ። ክብሪ ንኣምላኽ ይኹን። ደው ኢልና ክንጽሊ ኢና። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሰይጣን ነዚ ሕብረት እዚ ክዘርግ፣ ከፍርስ፣ ከዕኑ ኩሉ ግዜ ኣይዓርፍን እዩ። ኣብ ዙርያና፣ ኣብ ዙርያና ከም ዝጓዝም ኣንበሳ ይዘውር ኣሎ፣ ኣሕዋተይ። እቲ ሓላዊና ግን ኣይድቅስን ኣይታኸስን። ዝደሓነት ነብሲ ብከንቱ ካብ ቤት ኣምላኽ ኣይትጠፍእን እያ፣ ኣሕዋተይ። ካብ ቤት ኣምላኽ ኣይትጠፍእን እያ። እግዚኣብሔር ኣምላኽ ከምቲ ቃሉ ሰናይ እዩ፣ መሓሪ እዩ። ብፍላጥ ይኹን ብደይ ፍላጥ ንእግዚኣብሔር ብዙሕ ግዜ ንበድሎ ኢና። እሱ ግን በደልናን ኣበሳናን ደይቆጽር፣ ደይጽብጽብ። እንተ ተመለስካስ ናባይ ተመለስ እንዳበለ ዝጽውዕ ኣምላኽ። ናባይ ተመለስ። ኣብቲ ህላውነትካ፣ ኣብቲ ህላውነትካ ክንህሉ ኩሉ ሳዕ ትጽውዓና ጎይታ። ብደይ ገለ ደይጽብጽብ ፍቕርኻ ግን ሓያል ምዃኑ እግዚኣብሔር ኣባ። እዝን እዝን ጌርና ኣፍቅረና ኢልና ንዛረበሉ ዋላ ሓደ ትብዓት ከይሃለወና ካብ ጸልማት መንዚዕካ ናብ ዘገርም ብርሃን የእቲኻና። ካብቲ ዘለዓለማዊ ሞት ኣውጺእካ ዘለዓለማዊ ህይወት መዋርስቲ ክንከውን ናይ ውልድነት ስልጣን ሂብካና። ሓደ ሰብ በይኑ ድኹም እዩ። እግዚኣብሔር ኣምላኽ ከምቲ ቃልካ ዝብለና ሰብ በይኑ ክኸውን ጽቡቕ ኣይኮነን፣ ሰናይ ኣይኮነን እወኒ። እግዚኣብሔር ኣምላኽ ነመስግነካ ኣለና ናብቲ ሕብረት ስለ ዝጸዋዕካና። ኣቐዲምካ ብፍቕርኻ፣ ብፍቕርኻ ናብ ቤትካ ጸዊዕካ ኣብቲ ሓሳብካ ክንኣቱ፣ ሓሳብና ክነግዝእ፣ ንፍቓድና እግዚኣብሔር ኣምላኽ ኣብቲ ፍቓድካ ከነእቱ ቅድም ኣብ ልብና እምነት ዝተኸልካ እስኻ ኢኻ እሞኒ ነመስግነካ ኣለና። ልብና ሰርሲርካ፣ ልብና ሴርካ እግዚኣብሔር ኣምላኸ ኣብ ምንታይ ከም ዘለና ንርእስና ክንርኢ ዝገበርካ ንስኻ ኢኻ። ከምቲ ጥፉእ ካብ ቤት ኣቦኡ ወፂኡ እግዚኣብሔር ኣባ ባርያ ኣቦኡ ክኸውን ዝተመነየ፣ እቶም ባሮት ዝበልዕዎ ክበልዕ ዝተመነየ፣ እስኻ ግን ሓቒፍካ ቀለበት ኣብ ኢዱ ጌርካ ዙፋን ዝሃብካዮ እግዚኣብሔር ኣምላኽ፣ ንሕና እውን እዚ ነዚ እንብሎ ዋላ ሓንቲ ነገር ደይብልና ንዓኻ ዘኽብር፣ ካብቲ ዘለኣለማዊ ፍቕርኻ፣ ካብቲ ርሕሩሕ ምዃንካ፣ ካብቲ ሰናይ ባህርኻ ዝተላዕለ ብፍቕርኻ ጸዊዕካ ኣብ ቤትካ እግዚኣብሔር ኣምላኽ ክንኣቱ ዝገበርካ ንስኻ ኢኻ። ዓማጺ ኣምላኽ ኣይኮንካን እግዚኣብሔር። ዓማጺ ኣምላኽ ኣይኮንካን እግዚኣብሔር ኣምላኽ። ድኹምን ኣይኮንካን፣ ምሳኻ ኮይኑ ዝድግፈካ፣ እቲ ንስኻ ትደልዮ ስራሕ ዝሰርሓልካ። ሰብ ስኢንካ ኣይኮንካን፣ ሰብ መዓይቲ ዝገበርካ። ብሕብረት ግን ደው ክንብል ተምሳሌት ኮንካ ዝቐረብካና ንስኻ ኢኻ። ናይ ሕብረት ኣምላኽ ነመስግነካ ኣለና። ንህላውነትካ ብሓደ ኣምላኽ ብስሉስ ትግለጽ እግዚኣብሔር ኣምላኽ፣ ካብቲ ንስኻ ዝመሃርካና ሕብረት ዝተላዕለ ድማ ምሳኻን ምስ ኣሕዋትን ሕብረት ክህልወና ዝተኸልካያ ቤተ ክርስቲያን ክሳብ መጺእካ ትወስደና እግዚኣብሔር ኣምላኸ፣ ብጽንዓት ኣብቲ ሕብረት ደው ክንብል ጸጋ ከም ደለና ኣሚንና ብትብዓት ንዓኻ ክነገልግል፣ ንሓድሕድና ክንገላገል፣ እቲ ድሃብካና ጸጋ ካባና ክወጽእ እግዚኣብሔር ኣምላኸ፣ በቲ ዘይጠቅም ዝጠቅም ነገር ክወጽእ እግዚኣብሔር ኣባ፣ ተኽእል እስኻ ኢኻ እሞኒ ኣብቲ ከኣልነትካ ክንምርኮዝ፣ ኣብቲ ከኣልነትካ ደው ክንብል ጽንዓት ክትህበና እግዚኣብሔር ኣባ ደጊምና ንእመን ኣለና። እግዚኣብሔር ኣምላኽ እስኻ ፍቕሪ ኢኻ፣ እስኻ ሰናይ ኢኻ፣ እስኻ መሓሪ ኢኻ፣ እስኻ ዓቢ ኢኻ። ክንዲ ቁንጣሮ ንኸውን ቁጽሪ ሒዝና እግዚኣብሔር ኣባ፣ እስኻ ግን ኣብ ልብና ክትሓድር ዘፈቐድካ እግዚኣብሔር ኣምላኽ፣ ዕድለኛታት ምዃንና ክንኣምን ብቓልካ ሎሚ ተዛሪብካና። ኣብቲ ሕብረት ዝግለጽ ዕድል እግዚኣብሔር ኣባ ንዓይ ክበጽሕ፣ ንኣሕዋተይ ክበጽሕ፣ እግዚኣብሔር ኣምላኽ ተኣሚንና ኣብ ቤትካ ክንመላለስ ሓይሊ ተብዝሓልና ስለ ዘለኻ ነመስግነካ ኣለና። እዚ ትብዓት እዚ ኣባና እግዚኣብሔር ኣባ ካባኻ ስለ ዝበዝሓና ነመስግነካ ኣለና። ደጋጊምካ ብዝተፈላለየ መገዲ ተዘክረና ስለ ዘለኻ እግዚኣብሔር ኣምላኸ ደጊምና ሕጂ እውን ነመስግነካ ኣለና። ብምስጋና ብጸሎት ብውዳሴ ዘምለኽናካ እግዚኣብሔር ኣባ፣ ደጊምካ ሕጂ እውን ብቓልካ ዘጽናዕካዮ ቃል እዚ እሞ እግዚኣብሔር ኣምላኸ ጽንዓት ክህልወና ኣባኻ፣ ጽንዓት ክህልወና እግዚኣብሔር ኣምላኸ፣ ሕብረትና ክንሕሉ እዚ ትብዓት እዚ እግዚኣብሔር ኣባ ስለ ዝተዛረብካና፣ ስለ ደሐየልካና፣ እግዚኣብሔር ኣምላኽ ብመንፈስካ ስለ ተንከፍካና ነመስግነካ ኣለና። ንስኻ ፍቕሪ ኣምላኽ ኢኻ፣ ሰናይ ኣምላኽ ኢኻ። ተባረኽ፣ ልዕል በል፣ ልዕል በል እግዚኣብሔር ኣምላኽ። ተመስገን ስለዚ ቃል፣ ተመስገን ስለዚ ቃል። ሃሌሉያ፣ ክብሪ ንኣምላኽ ይኹን። ናይ እግዚኣብሔር ኣብ ፍቕሪ፣ ናይ ኢየሱስ ክርስቶስ ጸጋን ሰላምን፣ ናይ መንፈስ ቅዱስ ሕብረትን ሓድነትን ከይጎደለ ኣብ ማእከልና ይብዛሕ። ከይጎደለ ኣብ ቤትኩም ይብዛሕ። ከይጎደለ ኣብ ምጻውኩም፣ ኣብ ምእታውኩም ይብዛሕ። እስኻትኩም ብሩኻት ኢኹም። ናይ ዘለኣለም ቅዱስ እግዚኣብሔር ኣምላኽ ዝባረኸኩም ብሩኻት፣ ንበረኸት ድማ ዝተፈጠርኩም፣ ንበረኸት ዝተጸዋዕኩም፣ ካብቲ እሱ ኣባኻትኩም ዘሕደሮ ብርሃን ዝተላዕለ ብርሃንኩም ክወጽእ ምእንታን ትብዓት እግዚኣብሔር ኣምላኽ የብዝሓልኩም። ብሩኻት ኩኑ፣ ንበረኸት ድማ ንኻልኦትን ብርሃንኩም ይገለጽ። እግዚኣብሔር ኣምላኽ ይባረኽኩም። በዚ ቃል እዚ ባሪኸኩም ኣለኹ። ተባረኹ። ግዜኹም ኩሉ ዝተባረኸ ይኹን። ብሰላም ውጹ። ብናይ እግዚኣብሔር ሰላምታ ሰላም ተባሃሉ። ክብሪ ንኣምላኽ ይኹን።